Thank you, Demo. Thank you, thank you. Go on, ሳውራ። ልዋመይ፣ ክብርቲ ሓፍቲ ልዋመይ፣ ይስማዕ ኣለኹ? ኦኬ፣ ኦኬ። እምበር ናይ ርእይቶ ሕቶን መልስን እዩ ነይሩ ዓንተበይ፣ ናይ ርእይቶ እዩ። ሕጂ እቲ ሕቶን መልስን ናባይ ኣብኡ ኣይኮንኩን፣ ኣብ ርእይቶ ክህብ እየ ኢደይ ኣልዒለ ማለት እዩ። ንምንታይ ናብ ርእይቶ ኢና በፂሕና ማለት እዩ። ከም ዝበሃል ዝፀንሐ ብዙሕ ዓይነት ዘረባታት እዩ ክዝረብ፣ ብዙሕ ርእይቶ፣ ብዙሕ ሓሳብ፣ ብዙሕ፣ እዚ ባህርያዊ እዩ። ናይ ደቂ ሰባት ፅቡቕ እዩ። ዝኾነ ነገር ብዛዕባ ጉዳይ ሃገርና ክንመያየጠሉ እሱ እዩ እቲ ኣገዳስነት ዘለዎ ማለት እዩ። ብግሉፅነት ብኡ እየ ከዓ ኣነ ነቲ ህዝቢ በሪሁ ኩሉ ነገር ክኸይድ ከም ዘለዎ ከም ተቓላሲት ሓላፍነተይ እዩ። ዘይሓላፍነታዊ ጉዳይ ከይከይድ እቲ ዘለኽዎ ሽማግለ እቲ ስራሕ ብገባብ ክኸይድ ማለት እዩ። ስለዚ ሽማግለ ቅርፃ ኣይተገበረን፣ ስራሕ ዕማም ኣይተዋሃበትን፣ በቶም ዝተመረፁ ኣይተዳለወትን። ባዕለይ ብወገነይ ነቲ ሽማግለ ኣናድየ ኣኪበ ነቲ ሓደ ሰብ ፀዊዕና ንኩልኩም ምፁ ዝበልና ድማ ኣይመፁን። ስለዚ እቲ ታስክ ፎርስ ካብ 31 ወርሒ 8 2018 ዝነበረ ሕቡእ ታስክ ፎርስ ኮይኑ ክኸይድ ዝተደለየ ንሱ መቐፀልትኡ ይቕፅል ኣሎ። እዚ ሽማግለ ብወገነይ ወጊድ ክብሎ ደሊ፣ እቲ ሽርሕን ተንኮልን እቲ ሕማቕ ኩነታትን ተታሒዙ ዝኸይድ ዘሎ ቁንጭል ኣቢልካ ናብ ሓደ ጥራሕ ክትክየድ የብሉን። ብወገነይ ኣነ ባዕለይ እየ ነታ ሽማግለ ኣኪበያ። ባዕለይ እውን ፓልቶክ ኣለኒ ድማ ኣብ ፓልቶክ ኮይኑ ኩሉ ቅርፃ ክንገብር፣ ከምኡ እውን እቶም ሰባት ክመፁ ካብኣቶም ሙሴ ዝበሃል ፀዊዕና ማለት እዩ። ሙሴ መፂኡ ፀዋዓዮም ነቶም ዝተረፉ ዘለዉ እቶም ትመርሑ ዝነበርኩም ኣኼባ ኢልና ማለት እዩ። ከምቲ ሓውና ጉድ ፋዘር ዝበሎ እቲ ኩሉ ህዝቢ ኣይኮነን ነይሩ፣ ኣሳታፊ ነበረን። ግሉፅነት ትራንስፓረንሲ ኣይነበረሉን በጭራስ ካብ መጀመርታ እቲ ታስክ ፎርስ ማለት እዩ። ስጋዕ ኣብ ካናዳ እውን ኩሉ ዓለም ክበፅሕ ዝግብኦ እኮ እዩ። ብምሉእ ህዝቢ ኤርትራ ሲ እቲ ሓፋሽ ዲሞንስትሬሽን ኣብ ሙሉእ ዓለም ተገይሩ እዩ። ኩሉ እዩ ተቓሊሱ፣ ኩሉ እዩ ነቲ ጉዳይ ሃገር ከዓ ናይ ሓፋሽ እዩ፣ ናይ ህዝቢ እዩ። ንሱ ድማ እዩ ሃገራዊ፣ ኤርትራዊ ድማ ሃገራውነት ዘለዎ ዝዓለመ እዩ። ብወገነይ ድማ ከም ተቓላሲት ከምኡ ከዓ ወገናውን ሽርሕን ተንኮልን ሃይማኖታውን ዓሌታውን ወገናውን ወጊድ እየ ዝብሎ ኣነ ብወገነይ ከም ተቓላሲት። ነቲ ሓደ ዓንቃፊ ዝኾነ ኣይኮነን ቀሪቡ፣ ነቲ ሽማግለ ቀሪብና ነታ ቅርፃ ክንገብር ኣይከኣልናን። ስለምንታይ? ኣብ ዝርርባት ናይ ምርድዳእ ኣይኮነን በፂሑ፣ ኣብ ሓሳብ እሂን ሚሂን እዩ። ኣብ ሓሳብ እሂን ሚሂን እንተኾንካ ነቲ ሓሳብ ከምዚ ናብ ህዝቢ ክትወርድ እንተኾይኑ ሃገራውን ኤርትራውን ህዝባውን ስእሊ ክህሉ ነቲ ኩሉ ነገር ሸነኽ ኣገባብ ሜላን ስልትን ስትራቴጂን ምምራፅ ኣገዳስነት ኣለዎ። ስለምንታይ? ናብ ህዝቢ ወሪድና ኢና ድምፂ ክወሃብ ተሰማዕነት ክርከብ። እዚ ሕጂ እቲ ክስማዕ ዘሎ ነገር ማለት እዩ። እቲ ሰነድ ኣሎ፣ እቲ ዶኩሜንት ኣሎ፣ እቲ ኣውዲዮ ተመሊኡ እዩ ዘሎ። ክስደድ ይከኣል ማለት እዩ። ሕጂ ወላ ናብ ልዋመይ ወላ ናብ ሓይሊ መንእሰይ ማለት እዩ። እቲ ብግሉፅነት መፂአ ክዛረብ ከለኹ ኣነ ዓንቃፂ ግደ ኣይፃወትን እየ። ኣላይ ግደ፣ ዕርቂ ግደ፣ ዓራቂ ግደ፣ ሃገራዊ ዕርቂ ክግበር ከም ዘለዎ ምናልባት ትፈልጡ ትኾኑ። ሰውራ 61 እየን፣ ግን ኸዲጃ መሓመድ ጣሃ ኢልኩም ተሓቲትኩም ኣብ ሽወደን ግን በታኒ ዘየቃልስ ግሉፅነት ዘየለ ሓብሓብነት ዘየለ ኣይኮነን እቲ ናተይ ቃልሲ። ቃልሲ ሓብሓቢ ግደ ዘለዎ ንኩሉ ህዝቢ ኤርትራ ብምሉኡ ብደልደላ ይሕግዞ ውዕል ማለት እዩ። ኣብ ሽወደን ብናይ ሂማን ራይትስ ድዩ ወላ ብዝኾነ መንገድታት ዝተጨነቐ ዝተሸገረ፣ ብፍላይ ወዲ ሃገረይ ሕማቕ ኩነታት ዝኣተወሉ እዚ ሓላፍነት ናተይ ስለ ዝኾነ ንሱ ኮይኑ ከዓ ስለ ዝርዳእኒ ኣብቲ ሽማግለ ዝኣተኹሉ ከዓ ሽማግለ ቅርፃ ሒዛ ብሓባር ብዲሞክራሲያዊ ማእከልነት ድምፂ ሽማግለ ሽማ ትመርፅ፣ ቅርፃ ትገብር። ቅርፃ ምስ ገበረት ይህን ሚህን ይበሃል። ቅርፃ ከይገበርና እዩ ነቲ ዘረባ ንቕድም መፂኡ ማለት እዩ። እቲ ዘረባ ክመፅእ ከሎ ግን ሃይማኖታዊ ዝዓለመ ኣይኮነን ብወገነይ ተስዩ። ነቲ ባዕለይ ነቲ ሽማግለ ፀዊዕና ምስ ዘበልና፣ ነቶም ሽማግለ መፂኦም እቲ ስራሕ ክቡና መጀመርያ ዘበልናዮም ሙሴ ዝበሃል ማለት እዩ። መን ፀዊዕዎ ተልኩም ባዕለይ ኣብ ዝግለፅ ነይሩ። በቲ ሽማግለ እንተ ደኣ ነይርኩም ኮንኩም መፂኡ ግን ኣነ እያ ይበቂዐ ወላ ሓንቲ ነቶም ካልኦት ኣየድልን እዩ ክነግሮም እየ፣ ላዕልን ታሕትን ኣይብልን እየ፣ ኣኼባታት የብለይን ግዜ ኢሉ እዩ መሊስልና። ስለዚ እንታይ ንገብር እሞ? በየን መዐቀኒ ጌርና ነቶም ተሪፎም ዘለዉ ለምለም፣ ዮሱፍ፣ ወጅዳን፣ ምስኦም ዝነበረ ሓደ እውን ኣሎ፣ ሽሙ ኣይዝክሮን። ስለዚ ካብቶም ዝነበሩ ኣርባዕተ ሰባት ኣይረኸብናን። ሓደ ሰብ ጥራሕ ንዕኦም ሒዙ ክመፅእ ከም ዘለዎ እቲ ስራሕ መኣዲ ሒዝናዮ ክንከይድ፣ እዚ እውን ኣይተዋሃብናን። እዚ እዩ ንዓይ ኣነ ወጊድ ዝበልክዎ። ኣይፍቅድን እየ ዘይ ኣገባብ ሒዝካ ቅርፂ ዘይብላ ሽማግለ ነቲ ጉዳይ ዝኸደ። ሃይማኖታዊ ዝዓለመ ስለምንታይ ከምዚ ኢሉ ይኸይድ፣ ኣብ ከምዚ ኤርትራ ህዝቢ ከምዚ ኮይኑ ዝበሃል እዚ ኮነን ሕጂ ከነፃሪ ኢለ። ኣብ ኣሜሪካ ሓደ ተሪፉ ኣለኹ ዝብል ልክዕ ጉድፋዘር ሓውና ይዛረብ ነይሩ። ኣብ ኣሜሪካ ዘሎ ህዝቢ ኣብቲ ገዛ ኣይመረፆን። ሰብ ከማን ድምፂ ይገበረሉን። መን እዩ ነይሩ ከማን ብኣውዲዮ ይኹን ወላ ብቴሌፎን ይኹን ኣይገለፀን። ካብ ኣሜሪካ ግን ካብ ተሓዚኡ ዝተርፍ ሓደ ተባሂሉ ምስ ኣበለ ግን ንሕና ኢልና ኣሳታፊ ክኸውን፣ ህዝቢ ኤርትራ ስእሊ ክህሉ፣ ከምኡ እውን ንምንታይ ደኣ ከምዚ ተባሂሉ ኣብቲ ህዝቢ ወሪድና ሸሸውዓተ ህዝቢ ክምረፅ ኣለዎ ዝበሃል ናብ ህዝቢ ጎስጓስ ዝግበረሉ ፅባሕ ኣብ ዘይተደላይነትን ዘይተሰማዕነትን ክመፅእ ይኽእል እዩ እሞ ኣላይ ግደ ንፃወት ዝብል እዩ ከም ተቓላሲት እቲ ናተይ ምኽርን ይህን ይህን ዝነበረ። ግን በቲ ከምቲ ዝብል ዝበሃል ዝፀንሐ ሸነኽ ካብ እቲ ሽማግለ ዝወፀ ሓውና ኢሉ ብናህሪ መፂኡ በሪሁ ነቲ ጉዳይ ቀዳይ ነገር ነቲ ዋትስኣፕ ባዕሉ ከፊትዎ፣ ሓይሊ ዕማም ባዕሉ ሰሚዎ፣ ባዕሉ ርእይቶ እንተሃብና እውን ካብቲ ዋትስኣፕ እውን ሰብ የውፅእ ንዓይ ኣውፂእኒ ኣሎ። ንምንታይ ኣውፂእኒ? እዚ ዲሞክራሲያዊ ማእከልነት መን ሂብዎ ግደ? ማንዴት ኣለዎ ድዩ? ኣካል ሽማግለ እኮ እዩ። ኦኬ፣ ታይም ኢልኪ፣ ክንደይ ኮይኑ ታይም ማለት? ርእይቶ እያ ትብል ነርኪ ኢለ እሞኒ፣ እዚኣ ሕጂ እሳቶም ኣብ ደይብሉስ፣ ኖ፣ ኖ፣ ኣነ ማለት ርእይቶ ነግርና ስለ ዘለኺ ቅቡል ኣይኮነን፣ ኣነ ብዝመስለኒ ማለት እዩ። ግን እሳቶም ስለ ዝኸዱ ኣብታ ርእይቶ ግን ርእይቶ ከሃበ ማለት እዩ። እንተኾነ ርእይቶ ክህብ እባ ኣካል ሽማግለ እኮ እየ ልዋሜ። እዎ እሞ ግን ኣካል ሽማግለ እሳቶም ደይብሎም ኣብዚ ንዓና ኣካል ሽማግለ ክትኮንስ እንታይ እሞ ዋጋ ኣለዎ ማለት እየ፣ ተረዲእኪ? ላላ፣ ኣካል ሽማግለ ርእይቶ ክህብ እኮ እየ ኢደይ ኣልዒለ። እንድሕር ደኣ ደይተፈቀደኒ ገድፎ ክእል እየ። እዎ እሞ ርእይቶ ክስኒ የለውን ኢለ፣ እሳቶምስ የለውን ኢለ። ንዓቶም ሽሞም ናይ ግድነት ኣነ እኮ ከምቲ ርእይቶይ ክህብ ናይ ግድን ክገልፀልኩም ኣለኒ እምበር፣ ርእይቶይ እኮ እየ ዝህብ ዘለኹ። ናይ ርእይቶ መድረኽ እንድሕር ኮይኑ ናይ ግድን ይዛረቡ ምሽ ፀኒሖም ርእይቶኦም ከመውሂቦም እኮ እዮም እኮ እዮም። ናይ እሶም ደየለው ኢለ እምበር ሓራይ። ላላ፣ ኣነ ርእይቶይ ይዛረብ ኣለኹ። እዎ። ኦኬ፣ ሓራይ። ኦኬ። ስለዚ ርእይቶይ ሪጋ እዩ፣ ክውድእ፣ ብዕድል ተሂብኩምኒ ፅቡቕ ነይሩ። ምክንያቱ ናይ ግድን ክንዛረበሉ ክንክእል ኣለና እኮ ብግልፅነት፣ ግሉፅነትን ኣሳታፍነት ዘይብሉን ሓብሓብነት ዘይብሉን ተሰማዕነት ዘይብሉን ስለ ዝኾነ እኮ እዩ። ስለዚ ኣነ ነቲ ሽማግለ ናይ ግድነት ክኸውን ኣካሉ ኮይነ ወጊድ ዝብሎ ዘለኹ፣ እቲ ፅባሕ ንግሆ ብሓላፍነት እቲ ዝገብርዎ ዘለዉ ኢደየ የብሉን። ከይዶም ባዕሎም ፅሒፎም፣ ኣንካ እዚ ፅሑፍ እዚ ኣንቢብካ ሕለፍ እንድሕር ኮይኑ፣ እታ ሽማግለ ቅርፃ ሰሪሓ ባዕላ እያ ድራፍት ትገብር፣ ትመያየጠሉን ትሰርሖን። ባዕላ እታ ሽማግለ ከዓ ትህቦ ነቲ እዚ ድራፍት እዚ ክትገብረልና ዶ ትኽእል ትብል ዕድል ተዋሂቡ ድዩ? ዘይተዋሃበ ግን ነዚ ጉዳይ እዚ ኣንቢብካ ሕለፍ ዝብል ወይ ከዓ እዚ ገይረልካ ዘለኹ ከዓ ተቐበል እዩ ነይሩ። እዚ ወገነ ተቃላሲ ልዋመይ ሓንቲ ደቂቕ ንዓይ ዕድል ሃብኒ ክሓታ። ኣብ ሕቶ የለኹን፣ ኣነ ርእይቶ ይህብ ኣለኹ ብጻይ። እዎ እሞ ዋላ ርእይቶ ክበኪ ነታ ትብልያ ዘለኺ። ና፣ ኣነ ኣይፍቅደልካን እየ። ርእይቶ ይሃበኒ፣ ወስኻ ርእይቶኻ ትህብ። ናይ ርእይቶ ጉዳይ እዩ፣ ርእይቶኻ ትህብ። መሰላ እዩ ናቱ፣ ውረድ። እዎ። መሰልካ ክእለ ተላትካ መሰላ እዩ፣ ውረድ። እዎ። ቴንክ ዩ ሓድነትና ሓፍተይ፣ ክብሪ ሃብኩ ጓለይ። ስለዚ እዚ ጉዳይ የብርሃልኩም እየ ዘለኹ። ድላይኩም ክትዛረቡ ትኽእሉ እኮ ኢኹም ዳሕራይ። ጽባሕ ግን ክመጽእ ከም ዝኾነ ኣብ ሓደ ናይ ቃልሲ መኣድታት እንዳኸድኩም ይፈልጥ እየ። ጽባሕ ቴንክ ዩ ከም ትብሉኒ ይፈልጥ እየ። ንምንታይ? ካብቲ ከምኡ ዓይነት ተቓላሲት እየ ኣነ። ምኽንያቱ ህዝበይ ተደናጊሩ እሞ ዘይግቡእ ሰሪሑ ሕቡእ ዝኾነ ኣጀንዳታትን ሕቡእ ዝኾነ ስነ ፅሑፍን እንዳኸዶ ከሎ እዚ ሽማግለ እዩ፣ ንህዝቢ ውክል እዩ። ካብቲ ጅኔቫ ዝተኻየደ ታስክ ፎርስ ከዓ ቀፃልነት ኣለዎ ኢለ ክኸይድ ኣይደልን ኣይደፍርን እየ። ክሕብረኩም ከዓ መፅየ ማለት እዩ። ክብሪ ሃብኩም ሕድሪ ጀጋኑ ነቲ ከም ጋሻ ገይርኩም ኣምፂእኩም፣ ሕጂ እውን ንዕኦም ኣምፂእኩም እውን ንዓይ ዕድል ዝሃብኩምኒ ክብሪ ሃብኩም እየ ዝብለኩም ኣነ ብወገነይ። ንምንታይ እዚ ፅቡቅ እዩ፣ ደፊሩ ሰብ ኣብ ኩሉ ሸነኽ ኣትዩ ክዛረብ ክኽእል ኣለዎ። ስለዚ ኣነ ከም ኣማኒት ሃይማኖት ናይ እስልምና ንሓደ ካልእ ሃይማኖት ክርስትና እንድሕር ዘየፍቅደሉ ኮይነ ኣነ ኣማኒት ኣይበሃልን እየ። ብምንም ነገር ኩሉ ሃይማኖታት ክኽበር ከም ዘለዎ እየ ዝገብር ማለት እዩ። እቲ ታሪክ ናተይ እንተ ደኣ ክትፈልጡ ኮንኩም ድሕሪ ባይታይ ማለት እዩ ክትፈልጡ ኣለኩም፣ ዳሕራይ ተጠንቂቕኩም እቲ ርእይቶታትኩም ክትቡ ማለት እዩ። ስለዚ እሱ እቶም መፂኦም ነዚ ጉዳይ እዚ ዓላሚ እዩ ተኣፋፊ ጉዳይ ንህዝቢ ክነልዕለሉ ኢልካ መፂእካ ምዝራብ ግን እዚ ኣይብልን። ምክንያቱ ቅርፃ ዘይገበረ መሰል ዘይብሉ ፕሮቶኮል ሃበና ኢልናዮ ዘይንወሃብ፣ ከምኡ ከዓ ድራፍት ዘይሃብናዮ ብኢደ ወነንኡ ዘልዕል፣ ብኢደ ወነንኡ ዋትስኣፕ ግሩፕ ክኸፍት፣ ብኢደ ወነንኡ ናብ ሓድሪ ጀጋኑ መፂእኪ ከም ጋሻ ተዛሪብኪ ተባሂሉ ዘውፅእ መን ሂብዎ ማንዴት? ሽማግለ እያ ዘላ ገና ዘይረኸበት ነቲ ዝመርሓ ዝነበረ 150 ዝኸውን ሰብ እዩ እምበሪ እቲ ኩሉ ዝነበረ ናይ ጂኔቫ ከማን ኣይኮነን። ሙሉኡ ህዝቢ ከምዚ ዝበሃል ዝነበረ ብጉድፋዘር ሓውና ከማን እኒሀለ። ካናዳ ብሙሉኡ ንገብሮ ዲሞንስትሬሽናት ቅድሚ ሕጂ ብሙሉእና ብሓባር ኢና ንገብር ነርና። ናይ ሓባር ርእይቶ፣ ናይ ሓባር ስምምዕ ብዘተን ብእህን ምሂን ከዓ ይኽየድ ነይሩ። ስለዚ ኣብዚ ኣካታዕን ባእስን ገለን ክገብሩ ኢሎም ኣይኮኑን ኣምፂኦምና። ነቲ ጉዳይ ግን ክብሪ ይሃቦም፣ ነቲ ህዝቢ ክበርሃሉ፣ ሕብረተሰብና ኤርትራ ኣብ ምንታይ ኣሎ፣ ኣብ ደልሃ ጸልማት ነት ኣብቲ ሃበኒ ኢሉ ውልቀ ገዛኢ ጉጅለ ገበተ ገቢቱ ሃባ ሃባ ይብሎ ነይሩ። ብፍርሒ ርዒዱ ከይተዛረበ ከምዚ ናተይ ከይዱ። ሽዑ ሽዑ ተዛሪቡ ነይሩ ተትኸውን፣ ወደይ ጽባሕ ምለሰለይ ድሕሪ ዓመት ካብ ሰዋ ተባሂሉ ነይሩ ተትኸውን ከምዚ ይመጸን ነይሩ። መንእሰይ ኣይምጠፍአን ነይሩ፣ ኣብ ኣገልግሎት ኣይምተደርበየን ነይሩ። መስዋእትነት ተዝፍደይ ማለት እዩ። ክዛረብ ግን ኣይከኣለን። እንካ እንካ ጥራሕ ኢልዎ ገቢቱ ከዓ እኒሀለ። ሕጂ ከዓ ልክዕ ከምዚ ኣብ ስለምንታይ ከመይ ዝኣመሰለ ነዚ ነዊሕ ቃልስታት ዝገበሩ ኩሉ እሞ ንሕብረተሰበይ ኤርትራ ንሓርነታዊ ቃልሲ ተጓናጺፉ ፍትሕን ሰላምን ራህዋን ቅሳነትን እፎይታን ክረክብ እሞ ሕጂ ኣብ ቅድመይ ዝግበር ዓመጻት፣ ሸርሒ፣ ተንኮል እሞ ደይ ምስምማዕ ዘሎ ሸነኽ ብወገነይ ኣይፍቅድን። ኣርባዕተ ሰባት እሞ ዕድል ክወሃቡ ኣለዎም። እንተ ደኣ ኣርባዕተ ሰባት ዕድል ተዋሂቦም፣ ኣርባዕተ ሰባት እዮም ተመሪጾም ኣብቲ ጅኔቫ፣ እሞ ናብቲ ዝመረጸና ሰብ ከዓ ዘይንኸይድ፣ እታ ዝመረጸና ህዝቢ እውን ዘይከታተሎ፣ እሞ እንደገና እውን ነቲ ጉዳይ ከዓኒ ህዝቢ ዘይሪኦ፣ ካብ ኢድና ወጻኢት ዝኾነት ሽማግለ ኮይና ነዚኣ ክብርሃልኩም ደሊ። ጽባሕ ተደናጊርኩም እዚ ታስክ ፎርስ ኣለና፣ ሓይሊ ዕማም እዩ ተባሂሉ ንህዝቢ ከይዳናገር ናተይ ሓላፍነት እዩ ከብርህ። ተደናጊሩ ጽባሕ ገንዘብ ኣዋጽእ ኢሎም ናበይ ክኸይድ እዩ? ስለምንታይ ሕጂ ልክዕ ከምኡ ይበሃል ነይሩ። ኣጀንዳ ክወጽእ ኣለዎ፣ መደብ ክወጽእ ኣለዎ። እንታይ ዓይነት ገንዘብ ዝበለ እዩ? ካበይ እዩ? ናበይ እዩ? እንታይ ተሲኡ ይብል ነይሩ ሓውና ጉድፋዘር። ቴንክ ዩ፣ የቐንየልና ናይ ብሓቂ። እሱ እየ ዝሰምዕ ጸኒሐ፣ ኣነ እውን ንዕኡ እየ ክብርህ ኢለ መጺአ ከምኣ ክብል ማለት እዩ። ስለዚ ኣሳታፍን ሓብሓብን ግሉጽነትን ዘይብሉ፣ ትራንስፓራንሲ ዘይብሉ ኩሉ ነገር ጽባሕ ንግሆ ሓደገኝነቱ ልክዕ እዚ ኢሳያስ ዝገብሮ ዘሎ ኣከያይዳ ንሱ ኮይኑ እዩ ክርከብ። ንጠንቀቐሉ። ወጽባሕ ኣብ ደይተደለየ ኩነታት እውን ክበጽሕ ሕብረተሰብ ኤርትራ እውን ኣነ ብወገነይ ኣየፍቅድን እየ። ስለዚ ቀጻሊት እየ ነዚ ሽማግለ እዚ ወጊድ ክብሎ ስጋዕ ቅኑዕ መስመር ሒዙ ዘይከደ፣ ስጋዕ እቶም ዝመረጹና ክብሪ ሃቦም፣ ንሶም ረኺቦም ነቲ ጉዳይ ፈሊጦም ነቲ ጉዳይ ክኣልይዎ ዝኽእሉ ስጋዕ ዘይተገብረ ብወገነይ እቲ ግቡአይ ገይረ ጥራሕ ኣብ ፓልቶክ ኣይኮነን፣ ኣብ ፌስቡክ ጥራሕ ኣይኮነን፣ ግቡአይ ከማን ክቕጽል እየ ከም ተቓላሲት። እቲ ዝግበር ዘሎ ብኢደ ወነንኦም ኣብ ዓዲ ከይድካ ብውልቀ ተዘይኮይኑ ምሉእነት ሽማግለን ምሩጽ መሪጽኪ ኢኺ ይበሃል ነይረ። ኣነ ኣይመረጽኩዎምን። ማንም ምክትል ኣቦ ወንበር፣ ኣቦ ወንበር ዝበለ ወላ ተሓዝ ገንዘብ ዝበለ ኣይመረጽኩን። ገና ከይተመረጸ እቲ ጉዳይ ኣብ ምእላይን ኣብ ምልዛብን ኣብ ዝምዘና እዩ እቲ ሸነኽ እኒሀለ ከምዚ ኮይኑ ዘሎ። ስለዚ ኣነ ነዚ ክብል ዝደሊ ከመይ ጌርኪ ትዕንቅፊ ኣለኺ ገለ ዝብል ግን ርእይቶኹም እዩ፣ ድላይኩም ክትዛረቡ ትኽእሉ። ግን እቲ ቅኑዕ ዝዛረቦ ዝነበርኩ ኣብቲ ጋሻ ኮይነ መፂኤን ሎማዓንቲ እውን ከብርሆ ዝፈተንኩን ሕጂ እውን ዘብርሆ ዘለኹ ሃይማኖታዊ ጉዳይ ዝዓለመ ንሕብረተሰብ ኤርትራ ኣብ ጎንፂ ዘእቱ ከም ዘይኮነ፣ እቲ ናይቲ ዝመፅእ ዘሎ ናይ ኣሜሪካ እሞ ምእመና ሃይማኖት እስልምና እንተኾነ ከማን ተቐራብነት ፅባሕ ኣብ ህዝቢ ከይድና ተቐባልነት ንረክብ፣ ካብ ኩሉ ሕብረ ብሄራትና ብዝሕነትና ካብ ኩሉ ኣውራጃታትና ምህላው ስእሊ ህዝቢ ኤርትራ ክህሉ ማለት ከም ተቓላሳይ እንታይ የብሎ እዚ ወገናዊ ኢኻ ዓሌታዊ ኢኻ ሃይማኖት ኣየብሎን እዩ። እምብዛ እምበር ዝበለፀ እዩ። እዚ ጉዳይ እዚ ኣይንሓስቦን ፀኒሑ። እዚ ግሉፅነት እዚ ንሓብሓብነትን ኣሳታፍነትን ዘለዎ ነገር እዩ ትዛረብዮ ዘለኺ። ስለዚ ሓቅኺ ህዝባዊ ጎስጓስ ኢና ክንገብር፣ ህዝባዊ ኣኼባ ኢና ክንገብር፣ ህዝባዊ ዝዓለመ ኢና ድማ ጉዳይ ከዓ ክነብፅሕ። እዚ እዩ ነይሩ መስለኒ። ስለዚ እዚ ጉዳይ ናብ ቁኑዕ መስመር ሕጂ እውን እንተኾነ ይኸይድ የለን። ሽማግለ ምሳና ኮይኑ ይኮነን መሪፀ ዝብል ዘሎ ብኢደ ወነንኦም ኩሉ ዝገብርዎ ዘለዉ እዩ። እዚኣ እንዳብራህኩ ኣነ ንዓኻትኩም ፅባሕ ዝኾነ ተረኽበ ኣብ እግሪ መንገድኹም ናይ ቃልሲ እንታይ ይበሃል እዚኣ ኣስተብሂልኩም ነታ ቅንዕቲ ዝበለ መንገዲ ከይተደናገርኩም ክትገብርዎ። ዝኾነ ጎስጓስ ናይ ገንዘብ ክመፀኩም ይኽእል እዩ። ፅባሕ ንጎ ተሓታትነት ኣለኩም ክትሕተትሉ ኢኹም ማለት እዩ። ስለዚ እቲ ሕቡእ ታስክ ፎርስ ዝቕፅል ዘሎ ካብ 31 ጀሚሩ ስጋዕ ሕጂ እዚ ቁኑዕ መስመር እንታይ ይበሃል ይኸይድ ከም ዘየሎ ብድሕሪኡን ብቕድሚኡን ንፈልጦ ነገር የለን። ኣብ ኣኼባ ባዕልኹም ፈትንዎ። ኣብ ኣኼባ ሕጂ ልዋመይ ኣብ ናይ ኣድሚናት ብሓባር ተኣኪብኩም ሓደ ሰብ መፂኡ ፅሒፉ እዚ እኒሀ ኣሎ ክብል ከሎ ኣይተፍቅድሉን ኢኹም። ምክንያቱ ኩልኹም ዝፀሓፍኩሞ ስነ ፅሑፍ ዝዓለምኩሞ ዝደገፍኩሞ ምሉእነት ርእይቶ ዝሃብኩምሉ ኢኹም ከተብሉ ዘለኩም። ከምዚ እየ ዝብል ዘለኹ። ኣብ ነፍሲ ወከፍ ኮሚቴ ዘሎ ኣድሚናት ኮሚቴ ኣሎ ወይ ካልእ ኮሚቴታት ኣሎ ወይ ካልእ ውድባትን ማሕበራትን ወላ ካልኦት ስታይ ዝግበር እዚ ኣብ ቃልስና ካብ 70 ሒዙ ኣነ ዝፈልጦ ብዲሞክራሲያዊ ማእከልነት ኣብ ኣኼባ ተኣኪብካ ብኢደ ወነንኻ ዝኾነ ነገር ኣይትመርፅን ኢኻ፣ ሽም ኣይትገብርን ኢኻ፣ ዝኾነ ዋትስኣፕ ኣይትኸፍትን ኢኻ፣ ፓልቶክ እውን ኣይትኸፍትን። ክንከፍት ዶ? ኦኬ፣ ናይ መን ፓልቶክ ክንብል? ናይ ክስቶ ደጊፍኩሞ ዲኹም? ኩሉ ምሉእነት ኣሎ ድዩ? ኣድሚፅኩም ዲኹም? ዲሞክራሲያዊ መሰል እዚ እዩ። እወ እንተኢሎም እወ። ግን ሓደ እንድሕር ዘይዕግበት ኮይኑ ስጋዕ ዝዓግብ ከምቲ ኤነርጂ ሓውና ዝብሎ ዝነበረ ዕግበት ዘለዎ ናይቲ ውሑድ ዘሎ ሰብ ኣዕጊብካ ኢኻ ስኻ ዲሞክራሲያዊ ማእከልነት ዝበሃል። እዚኣ እዩ ዝበሃል ፀኒሑ። ኤነርጂ ሓውና እውን ይብል ነይሩ ማለት እዩ። ክብሪ ሃቦም። ብዙሓት ኣለዉ እዚ ኣልዩ ፀኒሖም ማለት እዩ። ስለዚ ኣነ ሓብሓብነትን ዘይተሳታፍነትን ዘይስታይን ወይ ድማ ሓደ ኣካል ተኻሒዱ ኣሎ ዝበሃል ኣይኮነን ነይሩ። ስለቲ ሽማግለ ብሸውዓተ ሰብ ብኸምኡ ኢና ተመሪፅና እኮ ኦኬ ኢልና ከይድና። ግን ተኣኪብካ ማለት እኮ ስኻ ከም ሽማግለ ብቁዕ ኮንካ ናብ ህዝቢ ክትከይድ ኣለካ እየ ዝብል ዘለኹ። እዚኣ ክትብሉለይ ስለ ርእይቶኹም ኢኹም ክትብሉ ዘለኩም። ንዓይ ሽመይ ርኢኹም ሕቶን መልስን ተወዲኡ እዩ ዓንተበይ። ርእይቶኹም ግን ክንሰምዕ ኢና። ዲሞክራሲያዊ መሰልኩም እዩ። ድላይኩም ተዛረቡ፣ ፅቡቅ እዩ። ብግሉፅነት ኣውሪድና ድማ ፅባሕ ኣሊና ነቲ ጉዳይ ናብ ኩሉ ቁኑዕ መስመር ሒዝና ንህዝብና ዝዓለመን ንወለዶና ዝመፅእ ዘሎ ከዓ ሕማቅ ከይረክብ እንሻላህ እየ ዝብል ኣነ ብወገነይ። እቶም ተቃላሲት ግን ህዝቢ ኤርትራ ፍትሒ ርከብ፣ ሕጊ ይንገስ፣ ልዋም ክረክብ፣ ሃገራውነት ደረጃ ስራሕቲ ክሰርሕ፣ ምትእኽኻብና ከዓ ኩሉ ዝዓለመ ከዓ ብፍቅርን ስኒትን እሞ ኩሉ ሸነኽ ከዓ ሃይማኖት እንታይ ድዩ ዝመርሕ? ወላ ክርስትና እስልምና ዝበኣሰ ዕረቕ ሕማቕ ዝኾነ ጎሲኻ ዲኻ ትኸይድ? ኣይኮነን። ከይረገፅካዮ ኢኻ ትኸይድ፣ ክትዓርቆ፣ ክትዕሎ፣ ክትሕብሕቦ፣ ከተብልዖ፣ ከተስትዮ ሓላፍነትካ እዩ። ተዘይኮይኑ ግን ባዕልኻ ትፈልጥ ዝትብልና ዘለኺ ከምዚ እንድዩ። ንምንታይ ከይድኪ ርእይቶ ሂብካ ሕድሪ ጀጋኑ ኣውፂናኪ? መን ኢሉ? እዚ እዩ ዝግበር ዘሎ። ስለዚ እዚ ያሳዊ ጠባይ እዚ ወለዶ እዚ ጠጠው ክብል ኣለዎ። መንእሰይ ስታይ ዘበሎ እዩ፣ መዕበያ ዝበደሎ እዩ። ወላ ሓንቲ እቲ ኩሉ ኩነታትና ከምቲ ናህና ናይ ዝኸድናዮ ቃልሲ ኣይፈልጥን እዩ። ይኺድ ከማና ይኹን ኣይኮንኩን ኢለ ክኣሊ ግን ፈቲነ እየ፣ ክሕብሕብ ፈቲነ እየ፣ ኣሳታፊ ኩነታት ክገብር ፈቲነ እየ። ብፓልቶክ ገይረ ናተይ ኮይኑ ንኩሎም ከዓ ክረኽቦም ፈቲነ ድማ ንኩሎም ከዓ ኣኪበዮም። ሓቋፊት ግደ ተፃዊተ ብሓላፍነት፣ ምክንያቱ ኦኬ ኢለ ተቐቢለ ስቕ ኢለ ክኸይድ ኣይደልን እየ። እዚ እዩ ነይሩ። ስለዚ ኣብቲ ሽማግለ ዘጓነፈ ግን ስጋዕ ሕጂ ትርእይዎ ኣለኹም ኢኹም። ነቲ ተኣፋፊ ዝኾነ፣ ነቲ ህዝቢ መጋጨዊ ዝኾነ ከምዚ እንዲኺ ኢልክና። ኖ፣ ኣገባብን ሜላን ስልትን ንግበር ተኾነ ማጆሪቲ ሓልዩ ኩሉ ነቲ ህዝቢ ስታይ ክገብር ተዘይኮነ ከዓኒ እቲ ዘሎ ተሪፉ ዘሎ ከዓ መሊእና ኣሊና ንኺድ። እዚኣ ነይራ። ስለዚ ሽኩረን የቐኒየልና። ልዋመይ ግዜ ዝሃብክኒ ቴንኪዩ የቐኒየለይ። ሰላም ልዋም ለይቲ ክስምዓኩም እየ። እዚኣ You welcome, sister. You welcome. ኣነ ከማን ክወፅእ እየ። ሳይ ቃልሓን ፀንሐ እሞ ርእይቶ ኣለና ንሕና ኣድሚን ኮይና ፀኒሕና። መን እዩ ደይብ ደሎ? ኣይንከለ። ልዋመይ ኣነ ስምዕኒ ኣለኹ ዶ? ልዋመይ እያ መን እዩ? ያ ኣብ ሪጋ ኣለና። ኦኬ በልዓም። ልዋመይ ኣብ ሪጋ ኣነ እየ ዘለኹ መሰለኒ። እወ ኣነ ከዓ ኣለኹ እኮ ኣድሚን ኮይነ ክንደይ ግዜ ወድቕ ስለ ዝነበርኩ ስጋዕ ንመፅእ ቢፎር ኢለ እምበረይ ኣነ ከዓ ሪጋ ኣለኹ። ሕጂ ቢ መፂኻ ኦኬ፣ ዲኻ? ኖ ፕሮብለም። ያ ፅናሕ እሞ ንቢ እሞ ከመሓላልፎ ተኽታይ ሓላፍነተይ ከውርድ። ያ ፅናሕ እሞ ኣነ ባባ መሓሪ ክድቅስ ምእንቲ እንደ ስኮርታ እዮም ኣነ ዓይሊ ጥቀሙለይ። ኣነ ኣድሚን ምዃን ኣይፈቱን እየ። ስጋዕ ወናታታ ዝመፁ ነዛ ገዛ እየ ክፅበ ፀኒሐ። ኤኒወይ ተቐበለኒ እሞ ቢ ያ ሕጂ ኣነ ርእይተይ ክዛረብ እየ። ያ ኣይፈቱን እየ ኣነ ናይ ጎተና ሓወይ ዌልካም ካ ኢለካ ኣለኹ። ብእውነት ኣይሄት ኣድሚን ምዃን በርገ ናፃ ኮይነ ክዛረብ እየ ዝደሊ። ኤኒወይ ኣነ ኣብ ርእሰይ ክዛረብ እየ እሞ ክብርቲ ሓፍተይ እንታይ ድዩ ኣንቶይ ሕጂ ኣብታ ኩላትኩም ንስኹም ዝተዛረብኩምላ ኣብኣ እንድያ እታ ናተይ ርእይቶ ነይራ። ኤንከለ ውረድ እሞ ሓንሳብ ፕሊዝ ስማዕ ተለኹም ሓንቲ ሓንቲ በሉኒ። ኦኬ ኣብኣ እንድያ ነይራ። ሕጂ ከዓ ወሲኩሉ ስለ ዝኾንኩ ግን በቃ ክውስኸላ እየ ማለት እዩ። በርከ ሕጂ ከዓኒ ኣፀቢቅካ ኣስፊሕኺ ስለ ርእይቶ ዝሃብኪ ማለት እዩ። በርከ እንታይ ሓዋዊስክለይ ንምንታይ በልኒ እንታይ ክትብሊ ፀኒሕኺ ሽርሕን ጉርሕን ኣለዋ ትብሊ ፀኒሕኺ። እሞ ሽርሕን ጉርሕን እንድሕር ኣለዋ እስኺ ካብ ደይትሳተፊ ልዕሊ 2 ወርሒ ኮይኑ ኸ ኢሎም። ኦኬ ሽርሕን ጉርሕን እንድሕር ኣለዋ ኮይኑ ስኒ ከመይ ጌርኪ ማለት ብዙሕ ክስታይ ክጠራጠር ክስታይ ክኸውን ፀኒሕ። ኣነ ንባዕለይ ስኒ እቲ ሕቶ እቲ ክትዛረብዮ ዝፀናሕክስ እንታይ ዝበሃል ክገብረኒ ፀኒሑ ማለት እዩ። ዳሕራይ ከዓስ እንድሕር ወፂአ ኣለኹ ኢልኪ የለኹን ኢልኪ ስለምንታይ ከ ክኣቱ ከዓ ትብል ኣለኺ መሊስኪ መሊስኪ ከዓኒ ኣነ እየ ባዕለይ ጠርኒፈዮም ኣነ ስለ ጠርነፍኩም ስፋሕ ክትብል ኣለዋ ዝዓይነቱ ደላ መልእኽቲ ኮይና እውን ኮይና ተረኣያትኒ ዝዓይነቱ ግን ደሓነይ ኣብኡ ኣይዛረብኒ ኣብታ ቀዳመይቲ እዚ ኣብዚ ዝወሰክሉ ዘረባ ብዙሕ እዩ ኣይዛረብኒ ኣበይ ክዛረብ እየ ግን ኣብ መጀመርታ ኣብቲ ኩላትኩም ተዛረብኩሞ ዘረባ ማለት እዩ ናይ ቃል ናይ ክልቲኹም ሰሚዕና ዝሰማዕናዮ ማለት ናይ ኩላትኩም ማለት እዩ። እቲ ናተይ ርእይቶ እንታይ እዩ? እቲ ህዝቢ ማለት እቲ ድመረፆ ብሙሉእ እቲ ህዝቢ ከም ዘይተሳተፈ ብሙሉእ እቲ ህዝቢ ኣብ ኩላ ዓለም ብክስታይ ዝወፀ ማለት እዩ። ግን ተረፍ ካብቶም ተኣኪብኩም ዝነበርኩም ኣብ ጀነብ 20 ሚእትን ገለን ሰባት ትኾኑ ተኣኪብኩም ዲስከሽን ጌርኩም ዝተዛረቡ ዝመረፅኹም እዮም ማለት እዩ። ሕጂ ሚእትን ገለን ሰብ እውን ቀሊል ኣይኮነን ማለት እዩ። ግድን ኣይኮነን ኩሉ ኣብቲ ኣዳራሽ ክራኸብ። ኤኒወይ ግን እቶም ተራኸብኩም ዝገበርኩሞም እውን ከማናይስ ሕማቕ ነገር ኣይኮነን፣ ውሑድ ሰብ እውን ኣይኮነን ኢለ እየ ድኣምን ማለት እዩ። ሕጂ እንታይ እየ ዝብል ዳሕራይ ከዓኒ እዚ ስለዚ ከምታ እቲ ትብልዎ ነበርኩም እቲ ክንድዚ ወሰኽ ክንድዚ ካብ ኣስላም ክንድዚ ካብ ክርስትያን ድብል ከዓኒ ሽዑ ርእይቶ ክትብዎ ነይርኩም እዩ በሃላይተ ማለት እዩ። ተረዲኩም ኣብታ ሰዓት እቲኣ ዕጉባት እንድሕር ደኩም እዋ ከምዚ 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 ይኹን ኢልኩም ክትቅበልዎ ነይርኩም። ምስ ተቐበልኩሞ ምፍንጣሕ ኣድላይ ኣይኮነን። ስለዚ እታ ደይ ምፍንጣሖም ኣብኣ ምስኦም ኣለኹ በርከ ኣብኡ ኣብ ህዝቢ ኮይንኩም ዝተቐበልኩሞ ነገር ስለ ዝኾነ ሸዓኣ ወይ ሸዓኣ እዝን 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 ክኸውን ኣለዎ ኢልኩም ክትዛረቡ ነይርኩም ወይ ከዓኒ ሸዓታ ህዝቢ ስለ ተቐበልኩሞ ሽዑ ስለምንታይ ኢኹም ኣስላማይ ከይረኣኹም ክርስትያን ከይረኣኹም ዓሌት ከይረኣኹም ኣውራጃ ከይረኣኹም ስለ ዝገበርኩሞ በታ ዝተገበረታ ከዓሶም እዚኣ ትፅደቕ ኢሎም በዛ ደህልናያ ንሕና ንስራሕ ኢሎም። እታ ስራሕ ከዓኒ ቀላል እያ፣ ምእካብ ህዝቢ ጥራይ እያ። ካልእ ወላ ሓንቲ ትውስንዎ ነገር የብልኩምን። ስለዚ ህዝብኹም ንኣክብ በብደለናዮ ንኣክብ እሞ ሽዑ ኣብቲ እቲ ህዝቢ ምስ ተኣከበ ከዓ የፅድቕ ማለት እዩ። እቲ እስላማይ ክህሉ ኣለዎ፣ እቲ ብሄር ክህሉ ኣለዎ፣ እቲ ውራጃ፣ እቲ ገለመለ ኩሉ ተሓዋዊሱ ማለት እዩ። ተረዲእኪ? ኣዋፂኦም ኣመዛዚኖም ካብትን ካብትን ፅቡቕ ሓሳብ እኮ እዩ፣ ሰናይ ሓሳብ እኮ ይፅላእን እኮ። ማዕረ ጌርካ ካብትን ካብትን ምክፋል እኮ ሕማቕ ኣይኮነን። ግን ሲ ከይተበገስካ ንምንታይ ከምኡ ተደልዩ ማለት እየ። ንስኹም ስታ ንእሽተይ ዕማምኩም ስኒ ያዕኒ 10 እስላም ኩን ዋላ ክልተ ክርስትያን ኩን ዋላ ካብ ሓንቲ ገዛ ፋሚሊ እንደሞ ይኹኑ who cares about that? እታ ስራሕ እንታይ እያ? ናብ በብዘለኹሞ ኤውሮጳታት ስራሕኹም ክተሳልጡ፣ ህዝቢ ክትእክቡ። በቃ እሳ ጥራይ ስለ ዝነበረት ንዓኣ ምግባር ካብ እስላማይ ኣየድልዮ፣ ካብ ክርስትያናይ ኣየድልዮ፣ ያዕኒ ካብ ኣውራጃ ኣየድልዮ፣ ዋላ ካብ ብሄር ኣየድልዮ። ኣብታ ኣኼባ ዝነበርኩም ሰባት እቶም ተመረፅኩም እኹላት ነርኩም ህዝቢ ክትእክቡ ማለት እዩ። ህዝቢ ምስ ተኣከበ ግን ባዕሉ እዩ ደዝቆ። ካብ ክንደይ ክንድዚ፣ ካብ ክንደይ ክንድዚ እቲ ህዝቢ ምስ ተኣከበ ትሪኦ ኣለኺ፣ እቲ ዕላማኹም ምስ ገበርኩሞ ሽዑ እዩ እቲ ቀንዲ እምበር ኣብዚኣ ደይ ትጠቅም ሲ ኖኖ ካብ ክንድዚ ክንድዚ ክህልዎ፣ ኖኖ ክንድዚ ድሕሪና ደኣ እሞ እዚ ደኣ እሞኒ መፍቶ እዚ ሰብኣይ እንዲኹም ትገብሩና ዘለኹም እንዲና ንኸውን ዘለና ንገብር ዘለና ነፍሰይ ከዓ ምሳኻ እትዋ እዚ ደኣ እሞ መሓቆም እንዲዮም ደኣ ክሕጭጩ ነኸሰቐና ክላ እዚኣቶም ድብሉ መሓቆም እንዲዮም ደኣ እሞኒ ክላ ካብ ምዚኦም ደኣ ኢሳያስ ዝጨፍጭፈና እንዳበሉ ኣነ ከማን ዓንቶይ ክሰምዓኩም ከለኹ ዳርጋ ናብኩም በፂሐ ተስፋ ቆሪፀ ገለ መለ ማለት እዩ። ኣታ እንታይ እሞ፣ በቃ ኣማራጭ ስኢንካስ በቃ ተስፋ ትቆርፅ ማለት እዩ። እዚ ተስፋ ዘቆርፅ ቀዳማይ ነገር ዓብ ነገር እዩ። እዚ ክህሉ ሕጂ እሞ ከዓ ምዝ ኩሉ ታሪክ ዘሕለፍናዮ፣ ምዝ ኩሉ ተጨፍጨፍናዮ፣ ምዝ ኩሉ መንእሰይና ጠፊኡ፣ ዓድና ካብ ህዝብና ፋሕፋሕ ኢልና ተስፋ ደይብላ ዓዲ እንዳኸደት ሕሉፍ ሓሊፋ ናብ ስግሮብ ትኸይዳ ኣላ ዓድና ሓፍ ኢላ። እሲ ከምዚ ክንብል እያ እንታይ ንብል ኣለና ማለት እዩ። ስጋዕ ከምኡ ደኽፈ ታሪክ ከዓ እኮ የብልናን ኤርትራውያን ማለት እዩ። ዋላ እቲ ብሃይማኖትና ይኹን ብገለስኒ ስጋዕ ከምኡ ደኽፈ ብዙሕ ኣብ ዓለም ስቶም ደገርማት ድኻታት ንኸለና ንኸንስና፣ ደናቁር ከለና ካብ ትምህርቲ ማለት እዩ ንኽንስናስ ካብዞም ኩሎም ሃገራት ናይ ዓለም ስኒ ብሃይማኖትና ክሳብ ሕጂ ብብዝሒ ከይተጨፋጨፍና ከይተበልና ብዙሕ ከይተበልና ዝነበርና ህዝቢ ተኮይና ንሕና ኢና መስለኒ። ስጋዕ ከምዚ ደኸፍእ ሲ የብልናን። ስለምንታይ ኢና ኣብቲ ደይብልና ሂስትሪ ክነምፅኦ ንፅዕር ዘለና ወይ ከዓ ንጠራጠር ንኽእል ዘለና? ስለምንታይ ከ ደይንፅበ ናብቲ ህዝቢ፣ ናብቲ ዓብዪ፣ ናብቲ ዝበዝሐ ህዝቢ ይብፃሕ ደይ ክበፅሕ ደይፀዓርኩም? ተረዲኪ? ሕጂ እስኺ ስለምንታይ ከ ኣነ ሕጂ እስኺ ምስ ኣይሰርሕን እየ ምስ በልኪ እቲ ሓደ ሓውና ጀማል ድዩ መን እዩ ሽሙ እንድዒ እሱ እውን ተፀጊዑ ምሳኺ ሒዙኪ ክወፅ እሱ እውን ምስኡ ክወፅ ከለኹ እንታይ እዩ ደርኢ ደሎ እዚ ተፃፃጋጊዕኻ ምውፃእ ይኸውን ኣሎ። ሕጂ ኣብዚ እንታይ ይጠርጠረለይ ኣሎ እሞ ኣነሲ ከድጃ እንድሕር ወፅያስ እንድሕር ወይ ከዓ እቲ መሓመድ ወይ ሓሰን ዝበሃል ምስኣ እንድሕር ወፂኡሲ እሞ እዚ ደኣ ንሞኒ ወይ ከዓ እቲ ገረህላሰ ተኸይዱስ ገብራት ከዓ ምስኡ እንድሕር ድሕሪኡ ድኸይድ ኮይኑ እዚ ደኣ እሞ ንሞ ብዛዕባ ሃገር ደይብሎ ንፈንጥሕ ንፈንጥሕ ንስራሕ ደይኮነ ድሮስ ንፈንጥሕ ደይብሉ ፀገም እውን ነምፃሉ ንወስኸሉ እሞኒ ከይሓልፈልና ከይንትስእ ዲሞክራሲ ከይመፅእ ማለት እዩ። ኣነ ከምኣ ገይረ እየ ክሪኣ ማለት እዩ። እምበርከ እንታይ ድዩ መሲልክ ከዲጃ ሓፍተይ፣ እዚ ኩሉ እንዳፀዓርኩም፣ እዚ ኩሉ እንዳሰራሕኽን፣ እዎ እሞ እዚ ኩሉ ሰብ ድፋጭኡ እንዳሰተየ፣ እዚ ኩሉ መፍቶ ዝሰርሕን ደይሰርሕን፣ መፍቶ ምሁርን ደይምሁርን፣ መፍቶ ደንቆሮን ደይደንቆሮን፣ መፍቶ ኩሉ ዓለም ኮይና ማለት እዩ። ተረዲእኪ? ስኒ ነዚኣ ክንገብር ደይንኽእለላስ እንታይ እዩ እቲ ፀገም? ንምንታይ ኣብ ህዝቢ ደይበፅሕ? ቅድም ደይእከብ እቲ ህዝቢ፣ እቲ ኣብ ኣሜሪካ ደሎ ደይእከብ፣ እቲ ኣብ ካናዳ ደሎ ደይእከብ፣ እቲ ኣብ ኣውስትራልያ ደሎ ደይእከብ፣ ንምንታይ ቅድም እሂን ምሂን ደይንብል? ንምንታይ እስኹም ደይትጉስጉሱ? እስኺ እቶም ሸዋለን ደለው፣ እቲ ኣብ ጥልያን ደሎ፣ እቲ ኣብ ጥልያን ደሎ፣ እቲ ኣብ ኖርወይ ደሎ፣ ብኖርወይ ደሎ፣ ንዓና ሕጂ ይበፅሐናን፣ ፎር ኤግዛምፕል ማለት እዩ። ተረዲእኪ? ኣይፈለጥናዮን። ወይ እቶም ኣብ ኣሜሪካ ደለውን ኣብ ኣሜሪካ ደለዉ ምስዳድ። ስለዚ ከምኡ ጌርካ ኣኪብካ ሽዑ እቶም ድበዝሑ፣ እቲ ድበዝሐ ሰብ፣ እቲ ድበዝሐ ክስታይ ምስ መፀ ሽዑ ኢኻ እዚ ሕቶ እዚ ተቕርቦ። ሕጂ እንታይ ንግበር? ኦኬ፣ ገና ዶ ተኣኪብና ዶ ኤርትራውያን ኩላህና? እወ። ብሙላህና ደለይቲ ፍትሒ ተኣኪብና ዶ? እወ። በቃ ሕጂ እዝን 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 እዚ ግን ኣድልየ። ኣሕዋት፣ ከምዝን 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 ከድልየና ኣለዎ ዲሞክራሲ ዝበሃል ክረክብ ኮይኑ። ፍረ ፃማና፣ ፍረ ፃዕርና ከምዚ ከምዚ፣ እዝን እዝን እዩ ከዓ ብማዕረ ንሃገር ረብሓታትናን ጥቕምታትናን ተሓላሊና ንኸደሉ ደስራሕና ኢልካ ከዓ ክትዛረብ ትኽእል። እቲ ህዝቢ ሽዑ እቲ ባይቶ ተዓብዩ እቲ ንእሽተይ ዲስኩሽን ገይሩ ብድሓለፈ ብድመፀ ብድገለ ገይሩ እቲ መንእሰይ ከምኡ ሓንጎል ስለ ደየለ እቲ ዓቢ ከዓ ናይ ቀደም ሂስትሪ ስለ ዘለዎ ኣብ መንጉኡ ኣብ ዝባኑ ስለ ዘሎ እቲ ዝባኑ ተሸኪምዎ ዝነበረ ዘፍረዮ ኣብ ዝባኑ ተሸኪምዎ ዘሎ ታሪክ ትምህርቲ ስለ ዝኾነ ከዓ ትርኢ ኣለኺ ዓብን ንእሽተይን ብሓንሳእ ኮይኑ ምስ ህዝቢ እንታይ ድበሃል ምስ ገበረ እምበር እዚኣስ ኣርባዕተ ሰባት ባዕሎም እቶም ደኣከቡኹም ከማን ከምቲ ድበልክዮ ባዕልኺ ሕጂ ክትብልዮ ፀኒሕኺ እቶም ደኣከቡኹም ከማን ደይፈልጡስ ኣርባዕተ ሰባት እንታይ ሽርሕን ምርሕን እዮም ክገብሩ ጓለይ? ኣርባዕተ ሲ ንመን እዮም ሽርሒ ክገብሩላ? ማዕረ ኢሳያስ ኣብ ናይ ኢሳያስ ሂስትሪ ከእትውና እዚኦም ኣርባዕተስ እንታይ እዮም ክገብሩ? ደይንፈልጦም እኮ ኣለና መን ምዃኖም። ንሕና ኣብ ኖርወይ ኣለና ደይበፃሓና እኮ ደይተኣከብና ደይኣከቡና ኣበይ ኣለዉ? እዚ ስቕ ኢልካ እንታይ ደኣ ፕሊስ እንተኽኢልኩም ግን እንተኽኢልኩም እስኺ ስርሒ ተመለሲ ናብኡ ግን ንኽትሰርሒ ኢልኪ ተመለሲ። ምሽ ኣነ ኣኪብያ ክፍንጣሓ ወይ ከምዚ ደይኮነ ወይ ከዓኒ ክትፈልጢ ጥራይ እንታይ ይገብሩ ደይኮነ ክትሰርሒ ኢልኪ ተመለሲ ፕሊስ። እተዊኡ ሕጂ እቲ ክልቴኹም እቶም ዝወፂኹም ዘለኹም እተው። ተረዲእኪ? እተው ብፅቡቕ መንፈስ ግን፣ ከዲጃ ሓፍተይ፣ ተረዲእኪ? ሽዑ እውን ኣብቲ ዝበዝሐ ህዝቢ ምስ ኣብፃሕኹሞ፣ ኣብቲ ዝበዝሐ ህዝቢ ምስ ኣብፃሕኹሞ፣ እቲ ተደልዩ ዘሎ፣ ትጠልብዮ ዘለኺ ኩኑ፣ እሳቶም ዝጠልብዎ ይግበር ማለት እዩ፣ ካብ ህዝቢ። እስኹም ግን ውሑዳት ስለ ዝኾንኩም፣ እታ ስራሕኹም ጥራይ ግበሩ። እታ ስራሕኹም ከዓኒ ምእካብ ህዝቢ እያ ነይራ። ኣብዚኣ፣ ያዕኒ፣ ሓላፍነት ኣይኮነን። ወይ ክንድዚ ንዓ ኣነ ክንድዚ እክብ፣ ንዓ ክንድዚ እክብ ምውድዳር እውን ኣይኮነን። ቀላል ነገር እያ። ሕጅስ፣ ፕሊስ፣ ተመለሲ፣ ኣብኡ ስርሒ ምስኦም፣ ግን ብፅቡቕ መንፈስ ማለት እዩ። ተረዲእኪ? ኣነ ኣኪበዮም፣ ኣነ መጀመርታ ከም ስለ ዘይብሎም ከማን ኣይምስተኣከቡን፣ ገለ መለ። ኦኬ፣ ፅቡቕ ኣለኻ። ኣኪብክዮም ድሕር ኮንኪ፣ ኣወድዮ፣ ኪዲ ምስኦም፣ ቀፅሊ። ከምታ ደኣከብክዮም ኣብ ዕላማ ብፅሑ እምበሪ፣ ከምዚ እንታይ ዝበሃል ኣይንግበሮ ማለት እየ። ማለት እዩ፣ ወላ ሓንቲ። ሕጅስ ንሕና ከዓ እቲ ኣብ ፅቡቕ ክስታይ ክበፅሕ ንደሊ ኢና። በርከ፣ ካብ ድኾነ ይምፃእ እቲ እንታይ ዝበሃል ኣብ ሓደ ክንእከብ ኣለና። እዚ እዩ ከዓ ክሳብ ሕጂ ወላ ሓንቲ ከግብረና ደይከኣለ። ክሳብ ሕጂ ተናዒቕና ንተርፍ ዘለና። ኦይ፣ ደለይቲ ፍትሒ ደኣ ደይ ከምዚኦም። ኦይ፣ እዞም ከምዚ፣ እዚኦም ከምዚ እንታይ ከይገብሩ እንዳተባሃልና፣ በቃ ናብ ምምራፅ፣ ናብ ምጭፍጫፍ ንመርፅ ንኸይድ ዘለና። ዳርጋ ከምኡ፣ በቃ ኣነ ዓንቶይ ክሰምዓኩም ከለኹ ሲ፣ በቃ እቲ ትገብርዎ ዝነበርኩም ኣርባዕተ ሰባት ንክትኣኽሉ፣ ሸውዓተ ከማን ደይትኣኽሉ ሰባት ስኒ፣ እግርኹም ከይተበገሰ ከምዚ ዝተፈሓፍሓኹም ስኒ፣ እንታይ ካብዚኣስ ተስፋ የላን። ሕጂ እንታይ ኢኻ ትብል ማለት እዩ? ክላእ ስኢልካ እዩ ተስፋ የለን ገለ ኢኻ ትብል ማለት እዩ። ሕጂስ ፕሊስ ተስፋ ሰብ ኣሎ፣ ተስፋ ድገብር ሰብ ኣሎ። መዓስ ኮን ንበስሉ፣ መዓስ ኮን ቁም ነገር ንገብር፣ መዓስ ኮን እንዳበለ ድጽበ ሰብ ኣሎ። ንጽበ ኣለና፣ ድጽበዩ ካብ ዓዲ ኣለውኹም፣ ኣብ ኩሉ ኣለውኹም። እዞም ደቅናስ ቁሩብ ዶ በስሉ ኾኑ፣ እዞም ደቅናስ ገለ ኣይግድሾም ንሳቶም። ኣርባዕተ ክስታይ ኩኑ፣ ኣርባዕተ ገለ ኩኑ፣ ክርስትያንኩም፣ ኣስላም፣ እሶም ብሓንሳብ መሰኪን ይጽፍጸፉ ኣለዉ። ስሒኖም ኣለዉ እሳ። ንሕና ኸ ኣብዚ ኣብ ዓዲ ሃገር ኮይና፣ እዩባ ከምዚ፣ እዩባ ከምዚ። እሳቶም ያዕኒ መሰኪን፣ ኩሎም ብማዕረ እዮም ዝጭፍጨፉ ዘለዉ። እታ ሽግሮም ጽቡቅ ገይሮም ስለ ዝፈልጥዋ ኩሎም ኣብኣ፣ እታ ውሻጦኦም ስለ ዝፈላለጡ ኩሎም፣ እዚ ንሕና ዘለና ጸገም ከማን የብሎም ክገርመኩም። ንሕና ኢና ኣብዚ ብዙሕ ክስታይ ንገብሮ ዘለና ማለት እዩ። ስለዚ ሽግርና ተነጻብብ መሓሸና እምበርከ፣ ሽግር እንድሕር ኣጋፊሕና ኣብ ንበጽሖ የብልናን። ፕሊስ እንድሕር ትሰርሑ ኮንኩም፣ ትጽዕርዎ፣ ትሰርሕዎ፣ እቲ ትገብርዎ ንምንታይ ድዩ ደኣ እንድሕር ከይተበገስኩም ከለኹም ትዕንቅፍዎ ኮንኩም፣ ከይተበገስኩም ከለኹም በዝን ወድዝን ደዓኑ እንድሕር ኮይኑስ ኖ፣ ተተኣኪብካ ብዙሓት ምስ ኮንካ፣ ዓበይቲ ምስ ኮንካ ኢኻ ካድረ መሪጽካ ናይ ፍትሕን ንፍትሒ ዘብልን፣ ሚዛን ዘለዎ ካብትን፣ ካብትን፣ ካብትን ጌርካ ተኺዶ። እምበር ኣብ ኣርባዕተ ሰባት፣ ኣብ ሸውዓተ ሰባት ንኣክቡ ተባሃልኩም ሰባት ስኒ ክንድዚ ክትብሉሉስ ብጣዕሚ ዘሕፍር እዩ። ብጣዕሚ፣ ብጣዕሚ፣ ብጣዕሚ። ኣነ ዓንተወይ ሕጂ ሓራይ ክገድፍ እየ ሓወይ። ኣነ ዓንተወይ ሕጂስ ብጣዕሚ እየ ሓፊረ ማለት እዩ። ክላ ምሻለኪ እቲ ተስፋ፣ እቲ እንታይ ዝበሃል ስኒ፣ በቃ እዚኦም ከዓ ሕጂ እንታይ እዚ ቀዳማይ ነገር ኣብ ፌስቡክ ይኸይድ ነይሩ፣ ይኸይድ ነይሩ መስለኒ እዚ መደብ። እዚ ክሰምዖ ከሎ እቲ ህዝቢ እቲ ገለስ ተስፋ ቆርጽ ይሪኦም እየ ኣነ ሓንሳእ ሓንሳእ ንባዕለይ ኣነ ንባዕለይ ተስፋ ቆርጽ እየ። ክላ ስኢልካዮ ካብ ምዚኦም ሲ እንታይ ኣንታ እንዳተጨፍጨፍካ እዚ ሰብኣይ ዶ ምሻለካ ከምኡ ዓይነት ተስፋ ናይ ምቑራጽ ማለት እዩ። ግን ፕሊስ ተስፋ ኣይተቑርጹና። ፕሊስ ቁም ነገር ግበሩ። እንድሕር ኣብቲ ቃልሲ ኣለና ትብሉ ኮንኩም ናይ ብሓቂ ቃልሲ ሃልዉ። ምሽ ንድሕሪት ድመ ዘይኮነ ድጎት እንተ ደይኮነ ከዓ ኢድካን እግርኻን ኣኪብካ ስቕ ምባል ከማን ጽብቕቲ እያ ከምዚኣ ማለት እዩ። ወይ ሞራል ምሃብ ወይ ከዓኒ እንታይ ዝበሃል ማለት እዩ። ስለዚ፣ ፕሊስ ተኽኢልኪ ተመለሱ ናብኡ ኣይትዕገትዎ። ኣነ ተመለሲ እየ ዝብለኪ ከም ሓፍተይ ማለት እዩ፣ ከም ኤርትራዊት ሓፍተይ ክትህልው ኣብኡ ይደሊ፣ ክትቃለሲ ምስኦም ይደሊ። በቃ ተረዲእኪ? እሳ እያ እታ ጽብቕቲ። ኣብዚ መጺኹም ጉድ ናይ ተወጻጸ ወላ ሓንቲ ጽቡቕ ክስታይ የብሉን። ወላ ሓደ ከዓ እንታይ ዝበሃል ቴንኪዩ እንዳበልኩ፣ ርእሰይ ከውርድ ክኸይድ እሞኒ ቢሓወይ ተቐበለኒ ማይክ ንዓኻ። ታንክስ ልዋም ሓፍተይ። ሰላም ሰላም ደቂ ንኩላኹም ጋይስ። ሰላም ሰላም። ዌል ጋይስ፣ ኣነ፣ ቁሩብ ሕጂ እየ ሰሚዐ እንታይ ከም ዝነበረ ዝፈልጦ ብለይን፣ ቱ ቢ ኦነስት ጋይስ። ግን ኣብ መስርሕ ከይዲና ሸሸውዓተ ደቂቕ፣ ኤንዲ ክስኻ ይኩን ማዕበል፣ መን፣ ኣነ ነይረ ብዙሕ ኖ፣ ኖ። ግዜ ወዲቐ ክቡር ሓው። ንእሽተይ ግዜ ኣይ ቲንክ፣ ሃበኒ። እንዲ ማይ በላኻ ኣነ ድማ ነይረ ብላ። ግዜ ወዲቐ ነይረ። ቅድሚ ልዋም ኣነ ነይረ ንዓይ ገዲፋ ባዕላ ስለ ተዛረበት፣ ፕሊስ፣ ተራይ ክጽበያ ውዒለ፣ ፕሊስ። ኣንቲ ልዋም ማይ ብዙሕ በላን ግዜ ወዲቐ እንደኺ ነይረ። I don't know፣ ካባኻትኩም ኦኬ፣ ማይ ንእሽተይ በላ፣ ክዛና። ማይ በላ ማይ ግዜ በላ ኣለካ ቅድሚ ልዋም። ትኾን ጓል ኣንስተይቲ ስለ ዝኾነት ሃበ ግዜ ኣለካ፣ ፈቃደኛ ትኾን፣ ግዜ ደይብልካ ትኾንካ ድሕሪኡ ኖ፣ ኖ፣ ሓጻሪ ድሕሪኻ። ዝዛረብ፣ that's why እኮ ንልዋም ኦኬ፣ ሕጂ ድሕሪኡ ልዋም ከዓ ሽት ድሕሪኡ forever። ክበክ እንደኺ ሸውዓተ ኦኬ፣ ደሓን፣ ሸውዓተ ኣባበል፣ ደቂቕ ሕራይ፣ ገበርኩ። ሳ ጓል ኣንስተይቲ ኣብ መንሽን ካብ ገበርካ፣ I have respect፣ that's okay፣ ይጽበ። ሃባ፣ ኖ ፕሮብለም። ኦኬ፣ ታንክስ። ኦኬ፣ ታንክስ። ኦኬ፣ ናባኺ ክብርቲ ሓፍቲ፣ ናባኺ ሕጂ። 6-7 ደቂቕ ኣለኩም ጋይስ፣ ብዙሕ መስርዕ ስለ ዘሎ። ኣለኺ? እወ፣ እወ። ሰላም ኩልኩም ኣሕዋት። ኣብ ድሕሪ ብዙሓት ለባማት ክትዛረብ እኮ ፅቡቅ ኣይኮነን። ብዙሓት መምሃራን ለበዋ ክህቡ ፀኒሖም። ደስ ዝብል ዓብዪ ምኽሪ ለበዋታት እዩ። ኣነ ብዙሕ፣ ግን ኣነ እንታይ እየ ክብል፣ እዛ ናይ ሎም መዓልቲ ዋላ ብቐዳማይ እውን ከድጃ ምስ ኣምፅኣታ ማለት እዩ፣ ብዙሕ ህዝቢ ብጣዕሚ እዩ ሓዚኑ። ኣብዚ እዋን እዚ ሲ ተወሓሒጥና ክንከደሉ ዝግባኣና ግዜ እዩ ነይሩ። ምክንያቱ ኩሉ ንደገ ቀልጢፍካ ከተውፅኦ እሞ ከዓ ከም ተመኩራ ማለት እዩ። ከድጃስ ካብ 70 ዓመተ ምህረት እንድሕር ተቃላሲት ነይራ፣ ኣደ እያ፣ ተቃላሲት እንድሕር ነይራስ ክትውሕጦ ነቶም መንእሰያት ከማን እንድሕር ተጋግዮም ዋላ ንሳቶም ከማን ንቃልዕ ከይከዱስ ኮፍ ኣቢላ ከተረዳድኦም ሓቢሮም ክሰርሑ እያ ክትገብሮም፣ ከምኡ ዓይነት ተራ እዩ ክትፃወት ነይርዋ። ግን ኣብ ምጅማሮም ናይ ጀነባሲ ግዜ ወሰደ፣ ቀልጢፉ እዩ በቃ። ዋላ ሓንቲ ነገር ከይገበሩ ከለዉ መፅያ፣ እቲ መፅያ ዝሃበቶ ከማነይ እንታይ ኢላ፣ ሰሚናር ኢላ ሂባቶ። ሰሚናር ኣይኮነን ነይሩ ናይ ከድጃ፣ ቅሬታ ወይ ከዓ ነቐፌታ እያ ከተስምዕ መፅያ። ዋላ ኣብዚ ገዛ ከማን ጌጋ ነይሩ ማለት እዩ። ሰሚናር ክበሃል ከሎ ካሊእ ርእስቱ፣ ቅሬታኣ ወይ ከዓ ነቐፌታ ከተስምዕ ከላ ከዓ ሰብ ክትነቅፍ ከለካ ከዓ ዝንቀፍ እቲ ትነቕፎ ኣካል ከዓ ክህሉ ኣለዎ ከም ኣገባብ ኣሰራርሓ ማለት እዩ። በይንኻ መፂኻ ግን እዚ ኣነ ሕማም እየ ድብሎ፣ ገለ ሕማም ኣለካ ማለት እዩ ኣብ ውሽጥኻ ዘይተሓፀበ። ነዚ ሕማም እዚ ክሕፀብ መጀመርያ ነብስና ክንሕፀብ ክንክእል ኣለና ኣሕዋት። ነብስና ከይተሓፀብና ተቃለስቲ ክንከውን ኣይንኽእልን ኢና። ነብስና ከይተሓፀብና ንህዝቢ ሓራ ከነውፅኦ ኣይንኽእልን ኢና። ኣነ ንነብሰይ ሓራ ከይኮንኩ ንካልእ ሰብ ሓራ ከውፅእ ኣይክእልን እየ። መጀመርያ ኣነ ነብሰይ ሓራ ክወፅእ ክኽእል ኣለኒ። ነብሰይ ሓራ ምስ ወፃኹ ንደቂ ሰባት ሓራ ከውፅእ ከዓ ክቃለስ እየ ማለት እዩ። ሕጂ እንታይ እቲ ሽግርና? ብዙሕ ዓይነት ምጥርናፋት ኣሎ። ንኩሉ ብፖዘቲቭ ንረኣዮ። ናይ ደለይቲ ፍትሒ ምጥርናፋት ሰብ በብዓቕሙ እዩ ዝገብር፣ በብድመስሎ ይገብር እሞ ነተን ዘለዋ ምጥርናፋት ከዓ ሊንክ ከመይ ጌርና ንፈጥረለን፣ ከመይ ጌርና ንራኸበን ኢና ክንሰርሕ ዘለና። ኣብዚ እዋን እዚ ጉድለታትና ኣይኮናን ክንመሚ፣ ንጉድለታትና ኣይኮናን ከነቃልዖ። ጉድለታትና ብፍቕሪ ፈቲሕና እተን ተፈጢረን ዘለዋ ሓቢረን ከመይ ኢለን ይኸዳ። ብዙሕ ምጥርናፋት ፅቡቅ ፖዘቲቫት ኣሎ። ኣነ ብጣዕሚ የመስግኖም። ዋላ ነዚ ሰጊሮም ከማን ክፈቲኖም እዮም። ምክንያቱ ኣይተዓንቀፁን። ኣካይዳ ናይ ከድጃ ብዘይ ቀልዓለም ናይ ምዕንቃፅ ስራሕ እዩ ነይሩ። ብዘይ ቀልዓለም ክነቕፈክ ከድጃ። ንሳቶም ግን ነዚ ሰጊሮም ክሰርሑ ፈቲኖም ማለት እዩ። ሕጂ እውን ፕሊዝ ዓባይ ኢኺ፣ ትቃለሲ ኢኺ፣ ኣብ ብዙሕ ትኸድዮ ከዓ ትዕንቅፂ ኢኺ። ኣነ ምሳኸ እየ ዝቕመጥ ኣብ ሽወደን፣ ኣብ ሽወደን ኣብ ኩሉ ከይደ የፍሪ ኢልኪ። ኣብ ዝኸድክዮ ኣኼባ ግን ትብትኒ እየ ዝርእየካ ኣነ ብዘይ ቀልዓለም ክነቕፈኪ ከድጃ። ኣብ ዝኸድክዮ ካብ ተፍርዮ ትብትንዮ ይበዝሕ። ሕጂ ተምሃሪ፣ ምስ ነብስኺ ተዓረቂ፣ ነብስኺ ተዓሪቅኪ ሽዑ ምስ ተዓረቅኪ ተቃላሲት ኢኺ፣ ትሰርሒ ኢኺ፣ ብዘይ ዕረፍቲ ትዋስኢ ኢኺ። ኦኬ፣ እንታይ እየ ገይረ ሎም መዓልቲ ከይደስ እንታይ ኣፍርየ ኢልኪ ምስ ነብስኺ ተዛረቢ። ድሕሪኡ ነብስኺ ተዓራሪኺ ንዘሎ ጉድለታት ከኣሪምኪ ክትቃለሲ ፈትኒ። እንተዘይኮይኑ እንድሕር ሎሚ ዝበልካዮ ናይ ሰብ ርእይቶ ሕጂ ፍፁም ኣይሰምዕን ነርካ። ዓበይቲ መምሃራን ክንደይ ምኽሪ ሂቦምኺ ኣይሰማዕክዮምን። ነታ ንስኺ ትብልያ መመሊስኪ ንዓኣ ትደግምያ። ሰብ ስቕ ኢሉ ዘረባ ፈትዩ ኣይኮነን ዝደጋግሞ። እቲ ሓደ ኢሉ እቲ ሓደ እንድሕር ደጊሙስ ኦኬ፣ ክልተ ሰባት ሰለስተ ሰባት እንድሕር ኢሎምኻ ኦኬ፣ ኣነ እየ ተጋግየ ዘለኹ እሞ እንታይ እየ ደኣ ተጋግየ ኢለ እንድሕር ኣነ ምስ ነብሰይ እንድሕር ጌጋ ይከርም ተዘይክኢለ ኩሉ ግዜ ክጋገ እየ ክነብር። ጌጋ ከዓ ኣዕናዊ እዩ። ምክንያቱ መጀመርያ መፂኺ ዘቕረብክዮ ናይ ሕማማት መልእኽትታት እዩ ነይሩ። ንዓና ከቀራርበና ዘይክእል መልእኽትታት፣ ኣዕናዊ ዝኾነ መልእኽትታት፣ ናይ ሃይማኖት ፍልልይ ዘለዎ። ምክንያቱ እዞም ሰባት ንምፍልላይ ኣይኮኑን። እታ ዝተዋሃበቶም ዕማም ህዝቢ መሪፅዎም። ህዝቢ እንድሕር መሪፁካስ ባዕልኻስ ኣርባዕተ ካብ ክርስትያን ኣርባዕተ ካብ ምስላም መን ሂቡካ እቲ ማንዴት ከምኡ ክትገብር? ኣይተዋህቡን። ሰብ መሪፅዎም። ሰብ ከዓ ኩሉ ግዜ ከዓ ካብቲ ዘሎ እዩ ዝገብር። እቲ ዝመፀ ብኣኼባ ዘይመፀ ኣይትመርፆን ኢኻ። ካብቲ ተመረፀ ትጅምር። ጉድለታት ክህሉ ይኽእል እዩ። ነቲ ጉድለታት ሽዑኡ እንዳኣረምካዮ፣ እንዳዓረኻዮ፣ እንዳዓበኻዮ፣ ምኽሪ እንዳወሰኽካ ትኸይድ። እንተዘይኮይኑ ክጅመር ከሎ እንድሕር ዓጠም ኣቢልካ ከተቐምጦ ፈቲንካ ብኡ እዩ እዚ ቃልስና ዘይዕወት እምበር ተበግሶታት ዘየለ ኮይኑ ኣይኮነን። ኩሉ ግዜ ተበግሶታት ኣሎ። ነዚ ተበግሶታት ግን ኣብ ክንዲ ምኽሪ ሂቦም ከዕብይዎ ንላዕሊ ክኸይድ ዝድግፍዎ ዝበዝሑ ንድሕሪት ክጎስዎ ዝደልዩ ይበል። ምክንያቱ ኣብታ ኣነ ዝብላ፣ ኣብታ ኣነ ዘለኹዋ በዚኣ መገዲ ጥራሕ ንኺድ ንብል። ምርጫ ከዓ እዚ ሲ ናይ ባይቶ ምርጫ ኣይኮነን፣ ናይ ፕሬዚደንት ምርጫ ኣይኮነን። እዚ ናፊ ኖርማል ሲምፕል ጌርና ክንወስዶ ኣለና። ነቲ ሰብ ትመርፆ እኮ ዓብዪ ስራሕ ኢኻ ትቦ። ካብ ሓዳሩ ይጎድል፣ ናይ ገንዘብ ወፃኢታት ትገብር፣ ግዚኡ የጥፍእ፣ ብዙሕ ነገር ድኻማት እዩ ዝገብር። ነዚ ዕዮታት እንዳሃብካስ መሊስካ ከዓኒ ንዕኡ ተዳኽሞ። ሶሪ ተሓዝለይ ስምዒታዊ ኮይነ ተዛሪበ፣ ይቕረ በሉለይ እንድሕር ተጋግየ ከዓ ክረም ኩሉ ግዜ ድልውቲ እየ። የቐንየለይ ጽን ኢልኩም ዝሰማዕኩም። ማይክ ፍሪ። ኦኬ፣ በስ ኣነ እታ ጠጠው ከብለኪ ደልኹን እምበሪ፣ እታ ሓንቲ ዝበልክያ ጽቡቕ ኣይኮነን። ኣነ በቲ ካብታ ኣነ እንታይ ተባሂሉ ግን ኣብታ ካብ ከምዚ ፈልጠኪ ኩሉ ግዜ ከምዚ እዛ ጽቡቕቲ ይኮነትን ክብርቲ ሓፍቲ ኣስቴር። ካብ ካልእ ግን ኣብቲ ዘሎ ግን ዝኾነ ግን ርእይቶ ክትዛረቦ ወይ ክትመሰል ናትኪ ግን ኣነስ እሳስ ጽቡቕቲ ይኮነትን እየ። ጎኦን ማዕበላ ናባኻ፣ ማይበላ ናባኻ። Thank you, thank you, thank you. ነዊሕ እንዲና ተጸቢና፣ ኩሉ ከዓ ሰሚዕናያ እንዲና። ግን እቲ ሕቶ ዝበሃል ዘይኮነስ ለበዋ ንሃብ ምስ በልና ካብ ጋድፋዘር ሓሲቡ ጽቡቕ ሂቡ፣ ግን ደሓር ኣብ መንጎ ከዓ ልዋም ኣትያ ተራሂብናያ። እቲ ዝነበረ ሓሳብ እውን ክንርስዖ ጀሚርና። ክብርቲ ሓፍቲ ገዲጃ፣ እቲ ትገብርዮ ዘለኺ ዴዲኬሽን፣ ትቃልስዮ ዘለኺ ተወፋይነት ኣብ ቦትኡ እዩ ዘሎ። ከም ርእይቶ ኣይሓተክን እየ ዘለኹ። ኣነ እንታይ እየ ክብል ደልየ፣ ሓደ ነገር ኣሎ ዝተገራጨወኒ ነገር ክብል ኢለ እየ ክበርሃለይ ምእንቲ። ምክንያቱ እቲ ዋላ ኣብ ዝሓለፈ ግዜ መፂኺ ከለኺ ዋላ ሕጂ እውን መፂኺ ከለኺ ሓደ ነገር ተዳናገረኒ ነገር እንድሕር ሃልዩ እንታይ እዩ፣ ጋድፋዘር እውን ወስ ኣቢልዋ ነይሩ። ብናቱ እንታይ ዝበሃል ተመርኩሰ እየ ክዛረብ። ኣብቲ ኣኼባ ይስማዕ ዘለኹ? ድሕሪ ትሰምዑኒ ኣለኹም ኮንኩም ኣነ ደሓን ሕደሩ፣ ብዛዕባይ ኣይትሓቱንን ኢኹም። ምክንያቱ ሕቶ ኣይኮነን ዘሎ፣ ርእይቶኹም ክትህቡ እዩ ዘለኩም። ሕራይ ከዲጃ ተፀኒሕኺ ፅቡቕ እዩ። ከም ርእይቶ ኣብዚኣ ክነግረካ ሓንሳእ እሞ ሓንሳእ ከኣሊ ኣድሚናት ኣብዚኣ ልዕሊኹም ክመፅእ ኢለ ኣይኮንኩን፣ ግን ኣነ ቁሩብ ሰምዕ ፀኒሐ ሕጂ ገለ ኣብዛ ጉዳይ እዚኣ ግን ሕቶን መልስን ተወዲኡ ናይ ርእይቶ ጉዳይ እዩ። ስለዚ ከም ድላይኩም ርእይቶ ናትኩም ሃቡ፣ ግን ነቲ ሓሳብ ኢኹም ትህቡ። ከዲጃ ዝበሃል ነገራት ሕቶ ከምዚ ክሓተክ ከምዚ ገለ እዚ ግደፍዎ። ርእይቶኹም ኣብታ ኣነ ዝሃብክዎ ርእይቶኹም እዚ ክበሃል ይግባእ፣ እዚ ክግበር ይግባእ፣ እዚ ድማ ሓሳብ ኣለና፣ በዝን በዝን እውን በዚ ሸነኽ እዚ ትብሉ እምበር ንዓይ ኣብዛ ጉዳይ እዚኣ ኣለኹ ዶ ገለ እንዳበልኩም ኣይተብሉኒ። ሕቶን መልስን ክምልሰልኩም ከም ዘይኮንኩ እቲ ርእይቶይ ክሰምዕዮ ስለ ዝደለኹ እምበር ላላ ኣነ እንተልየ ናተይ ጉዳይ እዩ። እንተ ደኣ ልዋም ድሕሪ ኢለ ከማን ምርጫ እዩ። ስለዚ ኣይትፀውዕ ሕቶ ተቐቢለክ ኣለኹ። ሕራይ የቐንየለይ። ኦኬ ስራ ኦኬ ሳውሪ ኦኬ ኦኬ ማይበላ ናባኻ ሕጂ። ሕጂ እቲ ርእይቶይ እንታይ እዩ? ዓዮ ተስማዓዮ ብዘየገድስ፣ ምክንያቱ ሓቂ እያ። ንሳ ሰሚዓቶ ኩልኩም ሰሚዕኩሞ ኩሉ ሓደ እዩ። ለበዋ ርእይቶ እየ ዝህብ ዘለኹ። እቲ ጌጋ ዝነበረ ዝተሰማዓኒ ዝዛረብ ኣለኹ። ኣጋጣሚ ኮይኑ ብኣኣ ስለ ዝተገበረ ወይ እሳ ስለ ተዛረበቶ እየ ሽማ ፀዊዐ ይቕሬታ። ሕጂ ሳብኡ ምስ ከድናሲ ቁሩብ ዘደናግር ነገር ነይርዎ፣ ሽርሕታት ነይርዎ፣ ከምዚ ነይርዎ ገለ መልታት ዝብል ዝሰምዕ ነይረ ነው። ሕጂ ኣነ ሲ ኣነ ነይረ እንተትኸውን እንታይ ምገበርኩ እየ ዝብሎ ኣለኹ። ከክንዲ እቲ ኣኼባ ምስ ተወደአ ተሳቲፍካዮስ ድሓር ኣውትካም ናይቲ ኣኼባ ርኢኻ ካብ ክንዲ ምዝራብ ኣነ ነይረ ተትኾን ኣብቱ ናታ ቦታ ተሳተፍቲ ዝነበሩ እንታይ ምገበርኩ ይብል። እዋ እዚ ጉባኤ እዚ ሲ ንኩሉ ዝወከለ ኣይኮነን። ካብ ኣሜሪካ ካብ ካናዳ እውን ገሊፅዎ ብዙሕ ዘይፈልጦ ሰብ ኣሎ። ብዘየገድስ ኣነ ክብሪ ሂቦም ሰባት መሪፅዎም ናይ ሓደ ዳያስፖራ ዝውክለና ክንገብር ምባሎም ምጅማሮም የድንቆም። ምክንያቱ ኮለል ኢና ኢልና ብዙሕ ዓመታት ክሬዲት ህቦም ዝጀመርዎ ግቡእ ድዩ ነይሩ ብዘየገድስ፣ ግን ኣብቲ ኣኼባ ኣትየ እንድሕር ደኣ ከምኡ ዓይነት ትርእዮታት ርኤ እንታይ እየ ክገብር ዝግባኣኒ ከም ተቓላሳይ መጠን? ዋ ኣቱም ሰባት እዚ ጉባኤ እዚ ሲ ብዙሕ ሰብ ዝወከለ ኣይኮነን። ንዓኹም መን ይወኪልኩም? ወይ ኣመራርፃኹም ፅቡቕ ግን ሰብ ዘማእከለ ድዩ? ናይ ካናዳ ሰሚዖም ድዮም? ናይ ኣሜሪካ ወከልቲ ሰዲዶም ድዮም? ናይ ስዊስ ሰዲዶም ድዮም? ስለዚ ሲ ኣድማዓ ክኸውን ስለ ዘይክእል ኢለ ጠጠው ከብሎ እዩ ዝግባኣኒ። ተተጋግየ ይቕሬታ ግበሩለይ። እንተዘይኮነ ኣብቲ ኣኼባ ብዘየገድስ እዚ ኩሉ ሕማቕ ኣብ ሓንጎለይ ከሎ እቲ ኣኼባ ወዲኤ ኣውትካም ናይቲ ኣኼባ ርኤ ሽዑ ንዓይ ዝምእማኣንን ዘይምእማኣንን ምስ ፈለጥኩ ርእይቶታት ክህብ ቁንዕና ዘለዎ ኮይኑ ይስምዓንን። ቅንዕቲ እንታይ እያ ነይራ? ኣቱም ሰባት ሰብ ረሲዕና ኣለና። ኣብኣ እዚ ንኩሉ ዝውክል ኣይመስለንን። ንስኹም መን ይመሪፅኩም? ንሕና ከዓ ሕጂ ብጀነቭ ተኣኪብና ኣለና፣ ልክዕ ክንቃለስ ስለ ዝመፃና ፅቡቅ። ግን እቶም ካልኦት ብፆትና ከፈሊጦሞ ድዮም? ንዓኹም ከሪኮግናይዝ ገይሮምኹም ድዮም? ዋላ ተበግሶ ፅቡቅ ይኹን እምበር ኢልካ ሽዑ እዩ ጠጠው ክበሃል ዝግብኦ ብናተይ ርእይቶ። ቅንዕና እንድሕር ኣሎ ኮይኑ እዚኣ ፅባሕ ንጎሲ መን ሒዝኩም ጌርኩሞ እንተኢሎምናስ እንታይ ክንብል ኢና? ኣብቲ ኢንዲቴል እውን ክትኣቱ ኣይግባእን እዩ ነይሩ። ግን ኣውትካም ናይቲ ኣኼባ ርኢኻ ሕጂ ምዝራብ ዳብል ስታንዳርድ ከም ዘለካ እዩ ዝርዳእና ኣነ። እቲ ኣኼባ ንኣኻ ዝመማኣካ እንድሕር ኮይኑ ከምቲ ዝደልየ እንድሕር ተዓዊቱ ስቕ ክትብል ኢኻ ማለት እዩ። እንድሕር ከምቲ ንስኻ ትደልዮ እንድሕር ዘይኮይኑ ኢልካ ግን ከምዚ ሕጂ ዝረብ ዘሎ ዘረባ ዲኻ ኣብ ደገ ወፂኻ ክትዛረብ ኢኻ ማለት እዩ። ሓንቲ ካልኣይቲ ከዓ እዛ ሓፍትና ክትብላ ዝፀንሐት ሕጂ ከዓ ይድግፋ ማለት እዩ። እንድሕር ደኣ ርእይተየ ክህብ ኢልካ እቶም ምሳኻ ዝነበሩ ሰባት ምስ ወፁ ኣድቫንቴጅ ወሲድካ ነዚኣ እግረ መንገድኻ ናትካ ክስታይ ትብል ተኾንካ ቅንዕቲ ኣይኮነትን። እንድሕር ርእይቶ ኮንካ ክትህብ ጀነራል ርእይቶ ሃብ እምበር ርእይቶ ኢኻ ትብል ዘለኻ እምበር እቶም ንዓኻ ክማገቱኻ ዝኽእሉ እቶም ኣብኡ ዝወዓሉ ሰባት ምስ ከዱ ኣስፊሕካ ናትካ ዊል ምስዳድ ቅንዕኒ ኮይና ይስምዓኒ ኣነ ከም ኣኼበኛ መሰረት ማለት እዩ። ድሓር ኣነ ከዓ እታ ሓንቲ ፖይንት ዝሃብክዋ ከዓኒ እንታይ እያ፣ ኣነ እውን ኢላ ሓቲተያ። ካብ ከምዚስ ካብ እስላም ክኾኑ ኣለዎም። ሕጂ ኣሎ ኣድላይነት ዘለዎ። ኣነ ኣብ ስራሕ እየ ዝኣምን። እዞም ሰባት እዚኦም ተመሪፆም ዘለዎ ናይ ስራሕ ብቕዓት ኣለዎም ድዩ? ክጥርንፉና ይኽእሉ ድዮም? እንታይ ኣገልግሎት ኣለዎም? እንታይ ኣፍልጦ ኣለዎም ተባሂሉ ሚዛናት ይውሰደሎም። ኩናማ ድዮም? ክርስትያን ድዮም? ኣስላም ድዮም? ካብ ሓደ ብሄር ድዮም? ብዘየገድስ። ኣባል ናይቲ ደላይ ፍትሒ ድዮም? እወ። ብስርሖም ይግምገሙ ክትመርፆም ተኾንካ። ኦኬ? ብስርሖም ተገምጊሞም መሪፆም፣ እንድሕር ደኣ ዋላ 10 ኣስላም ይኹኑ፣ እንድሕር ነቲ ኩሉ ዘሎ መጋበእያ ብስርሖም ተኣሚኑሎም፣ እሞ ኣገልግሎቶም ተኣሚኑሎም፣ ሓድነት ክጥርንፉ ዝኽእሉ ክእለት ዘለዎም እንድሕር ኮይኖም ትመርፆም። እዚኣ ናተይ ርእይቶ። ዝድለየሉ ሰዓት ኣሎ ድዩ? እወ ኣሎ። መዓስ እዩ ዝድለየሉ? እቲ ዓይነት መድረኽ ፈላለየ እዩ። እንድሕር ደኣ ንሕናስ ንበታተን ኣለና ብሃይማኖት፣ ብዘርኢ፣ ብገለ፣ ብኣውራጃ እሞ ነዚ ነገር እዚ መዕገቲ ክንገብረሉ ክንክእል ኣለና ዝብል ኣርእስቲ ኮይኑ ከ እንታይ ትገብር? እምበኣር ካብ ኩሉ ወገን ኣምፂኻ ነቲ ህዝቢ ክረድኡ ዝኽእሉ። እንድሕር ክርስትያን ብዘይ መጠን ዓብላልነት የርእዩ ኣለዉ ኮይኖም ወይ ከዓ ኣስላም ዓብላልነት የርእዩ ኣለዉ እንድሕር ኮይኖም እቲ መድረኽ ብኸመይ ንእለዮ ኢልካ ምስ ትመያየጥ ኣቱም ሰባት እዚ ቦታትና ዝገበርዎ እንድዩ። ካብ ዝተባኣሰን ካብ ዝዓገቡን ኢኻ ትፅውዕ ምሽ? እሞ ካብዞም ኣስላም ሓደ ንግበር፣ ካብዞም ክርስትያን ሓደ ንግበር፣ ወይ ካብቶም ኣውራጃ ኣከለ ጉዛይ ሓደ ንግበር፣ ወይ ካብቶም ኣውራጃ ሓማሴን ሓደ ንግበሮ፣ ዘማእኸለ ገይሮም ክረ ምእንቲ ሽዑ ከምዚ ገይሩ ተዓሪቑ ፅቡቅ ተወዲኡ ክበሃል ከሎ ከመይ ጌርኩም በይንኹም ጌርኩም ኣለና እቱም ሰባት እዚ መባኣሲ ከምዚ ስለ ዘሎ ካብ ኩሉ ወገን ኣምፂና ካብ ክልቲኦም ዝተባኣሱ ወገን ኣምፂና መሪፅና ክትብል ትኽእል። እዚ ግን ከመሓድሩና ክጥርንፉና ንኩሉና ብቃልሲ ደረጃ ንክመርሑና ትመርፆም ዘለካ ሰባት ግን ስርሖም እዩ ዝረአ እየ ዝበልኩ። ኦኬ፣ ኣብታ መደምደምታ ክገብረላ ግን ብዙሓት ኣብ ሪጋ ስለ ዘለኹም ግን እታ ኪ ፖይንት ኮና ንዓይ ትረኣየኒ። ብድሕሪኡ ኣፍተርዎርድስ መፂኻ ከምዚ ተገይሩ ከምዚ ተገይሩ ኣይኮነን። ቅንዕና እንድሕር ሃልያ ሽርሒ ኣለዎ ኢልካ ካብ ደይ ዋን እንድሕር ፈሊጥካ ነርካ ስለምንታይ ሽዑ ጠጠው ደይተብሎ ወይ ክትእከብ እውን ኣይነበረካን። ኣነ ኣይኣምነላን እየ ትብል ድሕርካ እዚኣ መጋበያ እዚኣ ቅንዕቲ ኣይኮነትን። ልክዕ ተቓላሲት እየ፣ ነብሰይ ሰዊኤ ነብሰይ ወፍየ፣ ግን እዚኣ ተፀብቕ ነገር ኣይኮነትን። ፅባሕ ንጎ ሽግር ከይተምፃልና ኢልካ ቶታል ካብቲ ኣኼባ እውን ክትግለል እዩ ነይሩካ ነብስኻ። ነቲ ኣኼባ ንክኸይድ እውን ብምንም ተኣምር ከተፍቅረሉ ይነበረካ። ተኣኪብካ ተመሪፀ ኢልካ ኣብኡ ኣቲኻ ድሓር ኣውትካም ናይቲ ኣኼባ ምስ ረኣኻ ግን ንዓኻ ነቲ ናትካ ትድግፎ ሓሳብ ዘይድግፍ ክልተ ዳብል ስታንዳርድ እዩ። ክልተ ጆኮ ሒዝካ ምእታው ማለት እዩ። እንድሕር እቲ ኣኼባ ንዓኻ ዝምእምእ ኮይኑ ስቕ ክትብል ኢኻ ማለት እዩ። This is how I look at it። እንድሕር እቲ ኣኼባ ንዓኻ ዘይምፅእ ኮይኑ ግን ደሓር እቲ ብሓንጎልካ ዝፀንሐ ናይ ሽርሒታት ዶ ናይ ገለ ዶ ናይ ሃይማኖት ዝገልካ ከተምፅኦ ኢኻ ማለት እዩ። እዚኣ ቅንዕና ኣይኮነትን፣ ኣይትሓዝለይ እምበር ብናተይ ኣረኣእያ። ተጋግየ ይቕሬታ በሉለይ፣ ግን ከምኣ እያ ተርኢ። ቅኑዕ ዘለዎ መጀመርያ ከይተኣተወ ከሎ እንድሕር ደስ ዘይበለና ኣነ ከም ማይ በላ መጠን ንዑ ንተኣከብ ከምዚ ንግበር እንድሕር ተባሂሉ እንድሕር ደስ ዘይበለኒ I ask that question ኣብቲ ኣኼባ ቅድሚ ምእታወይ ኣብቲ ኣጀንዳ ቅድሚ ምፅውዐይ እዝን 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 ትኽክል ኣይኮነን፣ ውክልና ናህና ንኩሉ ህዝቢ ዘማእከለ ኣይኮነን፣ ስለዚ we have to stop ክብል ክኽእል ኣለኒ። እንተዘይኮነ ምስ ሓለፈ ከምኡ ክትብል ኣይትኽእልን ኢኻ። ዝሓለፈ ግዜ መጀመርያ በይና መፅያ ካብ ሓደ ኣባል ክብላ ደሓን ሽማ ክፅዋዕ ኣይደልን ሂባህና። እቶም ኣባላት ብምልኦም ካብ ፌበን ጀሚርካ ኩሎም ከዓ ዝሰምዖ ጉዳይ እዚ ሲ ኩልና ዘለና ይኸውን ከሎ ተባሂሉ ከዓ ፅቡቕ። ሕጂ ከዓ ኣብዚኣ ፀኒሖም ከዓ ንሕና ከድና ኢና ደሓን ሕደሩ ምስ በሉ ከዓ ብድሕሪኦም መፂኻ ጀነራል ርእይቶ ናትካ ክትህብ ኣለካ እምበር ዋላ ደኣ ሽሞም ከይፀዋዕካ ተዛረብ እምበር ኣብቲ ንሶም ዝገብርዎ ዝነበሩ ነገራት ኦብጀክሽን ምቕራብ እዚኣ እውን ናይ ቅንዕና ኣይኮነትን። ቴንክ ዩ ቢዋይዝ ጠጠው ኣቢለ ኣለኹ። ኦኬ ማይ በላ ሓድነትና ዋንድ ቁሩብ ክዛረብ ትብል ኣላ ቅድሚ ምኻዳ እሞ ጋይስ ኣፍቅዱላ ኣፍቂደላ ኣሎ ጎና ባኺ ድምፅኺ ግን ስታይ ኢሉ ኣሎ ሓድነትና። ድምፀይ ትሒቶ እንተ ቅጫ ኸሪሰ እንታይ ደኣ ኮይኑ እሞ ደኣ። ኦኬ ሕራይ ከመይ ከመይ ውዒልኩም? ደሓን ዶ ውዒልኩም? ሶሪ ዳርጋ ከም ገለ ኮይና ውዒልና። ከመይ ኣምሲኹም እሞ ኣሕዋት? ኩሉ ግዜ ገለ ግርጭት እንድሕር ኣሎ ንኣብነት ዘየምፅኣልኩም ኣነ ሕጂ እንድሕር ተባኢሰ ናብ ስድራ እየ ዝኸይድ። ኣብዚ ምምፅኦም ኣነ ብጣዕሚ ሕጉስቲ እየ። ናብ ህዝብና ክንቀርብ ኣለና ኢሎም ኣብ ህዝቦም ቀሪቦም ንኸነረዳድኦም ክንፍትን ኣለና እየ ድብል ኣነ እሞ ሕጂ ክምብል በለት እምበር ኣይተኸዓወትን። ሕጂ ከማን ወላ ሓንቲ ደቂ ሓንቲ ሩባ እዮም። ነዛ ሓንቲ ሃገር ንእሽተይ ክንዲ ምንታይ ትኸውንሲ ካብ ክንዲዚ ኣውራጃ ክንዲዚ ካብ ክንዲዚ ከምኡታት ከማን ክንብለላ ኣይግባእን። ውፉይ ኤርትራዊ ክሰርሕ እዩ ዝግባእ። እቲ ውፉይ ኤርትራዊ እሱ ተጠርኒፉ ሕጂ ብከምኡ ብዓይኒ ከምኡ ክንጠማመት የብልናን። ዝኾነ ኹን ኤርትራዊ ተወፋይነት ኣለዎ። ንኣብነት ኣብዚ ንሰርሕ እንዲና ኣይንዓም ንፋለጥ ኢና ኣበይ ዓዲ ምዃንና ግና ዘኪርና ከማን ኣይንፈለጥን። ብዓድን ብኣውራጃን ዝወዲ እዚ ዓዲ ከምዚ እዩ እዚ ከምዚ ክዕንቅፈና እዩ ገለ እዚ ኣይንብልን ኢና። ሕጂ እቲ ተወፋይነት እዩ እቲ ኣገዳሲ ኮይኑ ዝስምዓኒ። ኣብ ኸዲጃ ኹን ዋላ እቲኦም መፂኦም ነበሩ ሽማግለ ኣብ ቆኑዕ ሩም ኢኹም ኣቲኹም ኣብ ስድራኹም ኢኹም መፂኹም ይሂን ምሂን ከምዚ ፀገማት ኣለና ምባልኩም ዋላ ሓንቲ ፀገም ዘለዎ ኮይኑ ኣነ ኣይስምዓንን እዩ። ከምኡ እውን ኣብዚ ሩም ዘለኹም ኣባላት ኩልኹም ኖ እቲ ርእይቶኹም ክትህቡ ዝፀናሕኩም ካብ ምውንጃል እሶም ከምዚ ኢሎም እዚኦም ከምዚ ኢሎም እሶም እቲ ፀገማቶም ኣፍሲሶምልኩም ኣለዉ። ሕጂ እቲ ንሕና ሓንቲ ክንገብሮ ንደሊ ብመደብ ኢና ንሕና ከምኡ ምስ በሉ እቲ ህዝቢ ኣብዚ ዘሎ ርዱእ ህዝብን ሓንጎል ዘለዎን ንቃልሲ ዝደሊ ህዝቢ ኢልና ኢና ኣምፂናዮ። ሕጂ እንታይ ኢና ክንገብር ንሕና ዝግብኣና ኣሕዋት? ኩልና ኣብዚኣ ዘለና ነብሰይ ነብሲ ማተይ ሽማግለ ኣውፂና ነዚኣቶም ጠርኒፍና ኣብ ዕፁው ገዛ ከይድና እቶም ገለገለ ሰባት ዓፂኻ ተረዳዲእካ ኣብ ሓደ ኣብ ስርሖም ክኸዱ ክእሉ ስራሕ ክኸይድ ኢና ንደልዮ። ዝኾነ ኹን ስራሕ ደላይቲ ፍትሒ ተባሂሎም ዝተበገሱ ኣብ ዕፁው ፓልቶክ ንሕና መደብ ክንገብረልኩም ንኽእል ኢና። ሽማግለ ምረፁ ካባኻትኩም ክስቶን ክስቶን ከረዳድኦም ዝኽእል ኢልካ ናብ ምርድዳእ ገፅና ክንከይድ ኣለና። እስኻ ከምዚ ኢልካ እዚ ከምዚ ኢልኩ ዘይኮነ ሕጂ ብሰዓት ዘድልየና ዘሎ እቲ ሃገር ናበይ ኩነታት ኣላ። ንኣብነት መረብላሽ ሓውና ከማን ኣብ ታሕቲ ኣሎ መስለኒ። ትማሊ ክገልፆም ሲእኩ ሃገርኩም ኣብ ሕማቕ ኩነታት እያ ዘላ። ስለዚ እንታይ ክንገብር ኣለና ንሕና ኢሎም እንዲዮም ካብ ንሕና ንምንታይ እስኺ ዝርእስቲ ዝምፂኺ ንምንታይ ዝብልኪ ንምንታይ ኩሎም ኣብ ስድርኦም ኢሎም እዮም መፂኦም ዘለዉ። ንስኻትኩም ንኸተረዳድእዎም ንስኻትኩም ሽግራቶም ንክትፈትሕሎም ካብ ዓቕሞም ንላዕሊ እንድሕር ኮይኑ ምርድዳእ እንድሕር ስኢኖም ክመፁና እዮም። ሕጂ ብከምኡ ኢኻ ዋላ ኣብዚ ከማን ብከምኡ ንሰርሕ ናብ ሱፐር ኣድሚን ኸይድ ሱፐር ኣድሚን እንድሕር ካብ ዓቕሙ ንላዕሊ ኮይኑ ምምሕዳር ንላዕሊ ከምኡ እንድሕር ኮይኑ ከቢድና ካላስ ኣብ ህዝቢ ከነውርዶ ኢና ንብል። ኣብ ህዝቢ ምውራዶም እዚ ኣይትፅልእዎ ወላ ሓንቲ ፕራክቲስ ናይ ዲሞክራሲ ተፈጥሮ ኮይኑ ረኣይዎ። እታ ሓንቲ ኣነ ክብላ ዝደሊ ግን ሕጂ እውን ተወናጅልና መሊስና ካብ መሐጎሲ ህግደፍ ንኸውን ኣሕዋት ኢና ኩልና ደቂ ሓንቲ ሩባ ደቂ ሓንቲ ሃገር ንፋለጥ ኢና ኩልና ኣስላም ኮይና ክስታን ኮይና ደቂ ሓማሴን ኮይና ሰራየ ኮይና ኮሉ ግዜ ኮይና ኣብ ዝኾነ ኹን ኮይና ኣሕዋት ኢና። ነታ ሓንቲ ሃገር ነቲ ስርዓት ንምእላይ ኢና። እዚ ግዜ እዚ ግዜ ቁርቁስ ኣይኮነን መስለኒ፣ ግዜ ተጠርኒፍና ንሰርሓሉ። እዞም ሰባት እዚኦም መፂኦምኹም ኣለዉ፣ ሓቒፍኩም ሩም ከፊትኩም ከተረዳድእዎም ፈትኑ። ብቴሌፎን ድዩ ብገለ ድዩ ረኺብኩም እቲ ፀገማት ዘሎ ኣሊኹም ንቃለስ እሞ ድሓርቲ ሃገር ናፃ ምስ ወፀት ኣብ ግርጭትናን ኣብ ገለመለናን ኣብ ዓውድና ኣብ መሬትና ኣብ ሃገርና ኮይና ሽዕኡ ክንቋራቆስ ነርክበሉ ኢና እየ ዝብል ኣነ። ኣማ ሕጂ ኸዲጃ ከምዚ ኢልኩ ዶ እቶም መፂኦም ነበሩ ኢልኩም እዚታት ግደፍዕኩም ነዚ ኣብቲ መጀመርታ ከምታ መጀመርታ ብንፅህናን ብሓደ ልብን ክሰርሑ ኢልኩም ተበገስኩም ኣብኣ ንክትሰርሑ ንሕና ዋላ ግዜ ክንፈሊ ንኽእል ኢና። ዝኾነ ኹን ነገራትና ገዲፍና እዚ እውን ሓደ ካብቲ ዕማማት ናይቲ ሩም ወይ ከዓ ዕማማት ካብቲ ናይቲ ህዝቢ ኣብዚ ዘሎ ንቃልሲ ንቅድሚት ንምኻድ እዩ። መደብ ጌርና ሽማግለ መሪፅኩም ነዞም ሰባት እዚኦም ከነራኽበኩም ቀሲርኩም ይሂን ምሂን ኢልኩም ዲጃ ኣብ ስራሕ ክትምለስ ምስ ኣሕዋትካ ሓወይ ሓፍተይ እንዳበልካ ተኻቢርካ ዝኾነ ይኹን ፀገማት እንተሎ ኣብ ውሽጥኻ ሽግር ዘይብሉ ሰብ እኮ የለን። ኣብዚ ነንሕድሕድና ሓደ ሓደ ግዜ ምስ ኣድሚና ተዋ ንበሃል ኢና። ግን ንምንታይ እዩ ኣብዚ ከምዚ ኩነታት ንበፅሕ ዘለና? ስለምንታይ እታ ሃገር ንኩልና ሓንቲ ትብፅሓና፣ ብሓንቲ ትንፋስን ብሓንቲ ተረክታ ልብን ክንብገስ ይግብኣና ኢልና ተመሊስና ባዕልና ፀገማትና ፈቲሕና 5 ደቂቃ ንፀንሕ ንመላለስ። ከምኡ ጌርካ እንዳሓደግካ እምበሪ ሙሉእ ስራሕ ወይ ሙሉእ ሰብ የለን ወይ ከምቲ ትደልዮ ነገራት ንስኻ ክትረኽቦ ኣይትኽእልን ኢኻ። ጉድለት እንተሎ እንዳዓመምካ እንዳሸፈንካ ሓደ ሓደ ግዜ ሞ ትሓድር ኣብዚ። ስለምንታይ ክህሉ ክእሉ ኣድመ ጉዞ ክእሉ ከምኡ ኢለ ይጥምት ኣይጥምትን ግን ክሽፍኖ ኣለኒ ዋላ ሓንቲ ብከምኡ ዓይኒ ክጥምቶ የብለይን። ቃልሲ እዩ እዚ ከዓ ቃልሲ ናይ ሓባር ስለ ዝኾነ ፀገም ኣጋጢሞም እውን ክኸውን ይኽእል እንዳበልካ ከምኡ እንዳበልካ እንዳተሸፋፈና ንክንከይድ እቶም ኣብዚ ዘለኹም ከዓ ሕጂ ካብ ኣብ ከምዚ ኢልኩም ከምዚ ኢልኩም ኣብ ምውንጃል ትኣትዉ ንዓኣቶም ማዕዳ ንዓኣቶም ኣብ ስርሖም ንክወርዱ ከነተባብዖም። ኣነ እዚኣ እታ ርእይተይ ንሓደ ኣይርኢ ንሓደ ኩሎም ኣሕዋተይ እዮም። እቲኦም ናይ ብቐዳማይ መፂኦም ነበሩ፣ እዞም ናይ ሎሚ ናይ ክልተ ቃል ክትሰምዑ ከዓ ኢና ንሕና ኣምፂናዮም። ናይ ክልቲኦም ሰሚዕኩም ኣለኹም። ሚዛንን ገምጋምን ጌርኩም ብኸመይ እዞም ሰባት እዚኦም ኣብ ስርሖም ኣብ ዕማሞም ንክምለሱ ንዕኡ ክንፅዕር ከም ዘለና። ቴንክ ዩ ቢዋይስ ዕድል ዝሃብካኒ። ማይክ ፍሪ። ኦኬ ዳንኪ ሓድነትና ኣይ ደፍንትሊ ምሳኻ ብሰማዕ ሓድነትና ሽማግለ ኣውፂኦም ኣብ መንጎ ክልተ ሰብ እዚኦም ኣብ መንጎ ክልቲኦም ኣቲኻ ከመይ ጌርካ እቲ ነገር ብሰላም መንገዲ ትፈትሖ ማለት that's the best way። ይህን ይህን ድሕሪ ኢልካ እንድሕሪ ዕላማ ኣሊካ ከመይ ገይሩ ክሰርሕ ትኽእል ደይ ዕንቅፍ if there is a will there is a way ንኩሉ ነገር ማለት እዩ። ኦኬ ሕጂ ናብቲ መስርሕ ንገል መረብ ምላሽ፣ መረብ ምላሽ ናትካ እያ መስለና ክቡር ሓው። መረብ ምላሽ ኣለኻ ዶ? ኣለኹ፣ ይስማዕ ኣለኹ ዶ? ያ ኣለኻ። ናባ። ይስማዕ ኣለኹ ዶ? እሺ። እወ ኣለኻ መረብ ምላሽ ኣለኻ። ኣነ እኮ ብዙሕ ነገር ዝውስኽ የብለይን፣ ግን ምናልባሽ ካብቲ ክንሰምዖ ዝፀናሕና እውን እኮ ቀዲመ ኣነ ክረኽበና ስለጋጠመኒ ኣብ ካልእ ስራሕ ፀኒሐ። ሓፈሻዊ ግን ከም ለበዋ ሓደ ምቕባል ዝፀንሐት ናይ ቃልሲ ንብሎ ዘለና ኣብ ቃልሲ ተቓላሳይ እንተኾንካ ተቓላሳይ ክትኮን ኣለካ ማለት እዩ። ምክንያቱ ሳክሪፋይስ ኢኻ ትገብር፣ ንስኻ ሳክሪፋይስ ትገብር፣ ታሕቲ ከዓ ሳክሪፋይስ ትገብር ሽዑ ናብ ሓደ ናትካ ናብ ሓደ ናይ ኮመን ናብቲ ኮመን ዕላማን ወይ ድማ ናብቲ ናብ ሓደ ሓሳብን ምምፃእ ማለት እዩ። እዚ ከዓ እንታይ እዩ? ብዙሕ ነገር እዩ ዝምህረና። ሓደ እቲ ታሪክና ምህረና እዩ። ካብ ታሪክ ክንመሃር ኣለና። ኦፕን ማይንድድ ክንከውን ኣለና። ምስ ግዜ ክንከይድ ኣለና። ኩሉ እዚ ማለት እዩ። ሓደ ታሪክና ንገድፎ እንድሕር ኮይና፣ ድሕር ናይ ትማሊ ዘይንመሃር እንድሕር ኮይና፣ ብተደጋጋሚ ኣብ the same ጌጋታት ኢና ክንነብር ማለት እዩ። ስለዚ ክንግስግስ ኣለና። ህዝቢ ኤርትራ ገስጋሳይ እዩ። ከምኡ ሕጂ ከምኡ ሰውራ ኤርትራ ገስጋሲ፣ ስለዚ ከም ተቓላሳይ ከዓ ገስገስቲ ክንኮን ኣለና። እቲ ናይ ትማሊ ጌጋ ሕጂ ክንደግሞ ክንመሃረሉ ኣለና እዩ። ስለዚ ኣብ ሓድነትና ኣብቲ ንዓና ከም ተቓለስቲ ገሊኡ ገሊኡ ሳክሪፋይስ እንዳገበርና ከምኡ ቃልሲ ተቓላሳይ እንታይ እዩ ዝበሃል፣ ብዙሕ ነገር ሳክሪፋይስ እናገበረ ንፈልጦ ኢና ኩላትና ማለት እዩ። ሓፈሻዊ ኣነ ኣብዚ ከምዚ ብዙሕ ርእይቶ ወይ ሓሳባት ከምዚ እዚኣ ጥራይ እየ ክብል ዝደሊ። ኣብታ ቀንዲ ርእይቶይ ግን እንታይ፣ ምናልባት እዞም ሕጂ ክብሉና ፀኒሑ እቲ ዕላማኦም ነጊሮምና፣ ፅቡቅ ዕላማ እዩ። ምክንያቱ ናይ ሃገራዊ ጉባኤ ካብ ኩሉ ጥርናፈ፣ ካብቲ ህዝባዊ ዝበሃል ጥርናፈ ክገብሩ እዮም ተመዲቦም ዘለዉ። ፅቡቅ ሓሳብ እዩ። ኣነ ግን ኣብዛ ሓንቲ ዘይጠቐስዋ ዝብላ፣ ካብ ህዝቢ ካብ ውሽጢ እውን ክረኽቡ ኣለዎ እየ ዝብል ኣነ። ምክንያቱ ኦፍ ኮርስ ኣብ ደገ ዘሎ ህዝቢ እዩ፣ ኣብ ውሽጢ ዘሎ ከዓ ህዝቢ እዩ። ብዙሕ ግዜ ንዛረበሉ ነገር ኣሎ፣ ብሓንቲ ኢድካ ኣይጣቃዕን እዩ። እቲ ናይ ውሽጢ ዘሎ ድምፂ፣ እቲ ናይ ዘሎ ሓሳብ ክስማዕን ማሲ ናይ ውሽጢ ከ እንታይ ይብል ወይ ከዓ ናቱ ተሳትፎ ከዓ ኣገዳሲ ኮይኑ ይስምዓኒ። ስለዚ ናይ ውሽጢ ተሳትፎ ክንደልን ምስቲ ናይ ደገ ዘሎ ተሳትፎ ከነሕብሮን ናብ ሓደ ከነምፅኦን ኣገዳሲ ኮይኑ ይስምዓኒ። ምክንያቱ እቲ ቀንዲ መሪሕ ከዓ እቲ ውሽጢ ዘሎ እዩ። እቲ ደገ ዘሎ እውን ከምኡ ማለት እዩ። ስለዚ ክልቲኡ ተኣሳሲሩ እዩ ዝኸይድ። ስለዚ ግና ናይ ህዝብና ሽግር ክንፈትሕ እንድሕር ንደሊ ሃሊና ኮይና፣ ናይ ነብስና ሽግር እንድሕር ክንፈትሕ ንደሊ ሃሊና ኮይና፣ ናይ ኩሉ ሓባራዊ ጌርና ከዓኒ ክነቕርቦ ኣለና ማለት እዩ። እቲ ናይ ደገ ሓሳባት ኣሎ ምስቲ ናይ ውሽጥኻ። ስለዚ እዚ የደልድሎ እዩ ማለት እዩ። ማለት ነቲ ንብሎ ዘለና ሰውራና፣ ነቲ ቃልስና ናይ ፍትሒ ቃልሲ ከዓ የደልድሎ ወይ ድማ ናብ ዝበረኸ ደረጃ ዘደይቦ ኮይኑ ይመስል ማለት። ስለዚ ከም ርእይቶ ማለት እዩ ክሓስብሉ፣ ኣብ ደገ ዘሎ ኣብ ውሽጢ ዘሎ ምንቅስቃሳት ክፈልጥዎ ተዘይኮይኑ ንሕና ክንሕብሮም ንኽእል ኢና። ከመይ ከመይ ኣለዉ፣ ከመይ ደረጃ በፂሑ ኣሎ፣ ብከመይ ጉባኤታት ክሳተፉ ክእሉ መደባት ክወፅእ ይኽእል ይበሃል። ስለዚ ጀነራሊ እቲ ናይ ውሽጢ ዘሎ እውን እንታይ ክግበረሉ ወይ ድማ ናቱ ወከልቲ ድዮም ወይ ሓፈሻዊ እቲ ድምፂ ናይ ውሽጢ እውን ክስማዕ እዩ ዝደሊ ኣነ ማለት እዩ። ስለዚ እዚኣ እታ ቀንዲ ሓሳበይ። ኣብቲ ካልእ ግን ሓፈሻዊ እቲ ታሪክ ክንመሃረሉ ኣለና። ናብ ሓደ ሓሳብ ናብ ዩኒቲ ክንመፅእ እንተኮይንና ታሪክ እዩ መምህርና፣ ክንነቅሕ ኣለና ማለት እዩ። ማለት ምንቃሕ ማለት እኮ ካልእ ነገር ኣይኮነን፣ ካብ ታሪክካ ምምሃር ማለት እዩ። ስለዚ ንቕድሚት እንተኮይንና ከዓ እቲ ዝቁረፅ ኣብ ታሪክ ዝተቆርፀ እንዳተቆርፀ እንዳጉይልና ናብ ዝበረኸ ንቕሓትና እንዳደየብና ንዓወትና ከነቀላጥፎ ናትና ንቕሓትን ናትና ስራሕን ዘድሊ ኮይኑ እዩ ዝስምዓኒ። የቐንየለይ። ማይክ ፍሪ። ታንክስ መረብ ምላሽ። ኦኬ፣ መፍትሕ ኣለኻ ዶ? ገና ኣብ ሚክ ኣለኻ፣ ክቡር መረብ ምላሽ፣ ኣየውረድካዮን ኣለኻ እታ ኢድካ። ኦኬ፣ መፍትሕ ናባኻ። ያ፣ ኦኬ። ሰላማት የሕዋት ኩልኻትኩም ካብ ላዕሊ ክሳብ ታሕቲ። ሰምዑኒ ኣለኹም? እስቲ ምልክት ሃቡ ንምርግጋፅ። ያ፣ ኦኬ፣ ታንክ። ኦኬ፣ ኣነ ክከታተሎ ጸኒሐ፣ እቲ መብዛሕትኡ ተኸታቲለዮ እየ። ናይቶም ዝነበሩ ኣጋይሽ ኣብቲ መልስን ሕቶን ብዙሕ ኣይሰማዕኹን፣ ግን ኣብዚ መወዳእታ ድማ ናይ ሓብትና ሰውራ ትንታኔታት ብጥሞና ተኸታቲለዮ እየ። ካብቲ ኣነ ተረድኣኒ ኣርባዕተ ወይ ከዓ ሰለስተ ነገራት ኣከራኻሪ ኣዘራራቢ ከም ዝኾኑ ተረዲኤ ማለት እዩ። እዚ ድማ እቲ መጀመርያ ብዛዕባ ምቅላዕ ናይ ሓይሊ ዕማም እቲ ዝነበሮም ጸገማት ክሰትርዎ ብዘይምኽኣሎም ናብ ቃልዕ ምውፅኡ ብሓደ ሓደ ዜጋታት ኮንሰርን ክገልፁ ሰሚዐ ማለት እዩ። እዚ ድማ ምስቲ ባህላዊ ኣካይዳና ተለምዶ ዝተተሓሓዘ ኮይኑ ረኺበዮ ማለት እዩ። እቲ ካልኣይ ብዛዕባ ውክልና ወይ ከዓ ሪፕረዘንቴሽን ኣብቲ ሓይሊ ዕማም ምስ ዝተለዓለ ብሓብትና ሰውራ ከም ኣከራከሪ ነጥቢ ከም ኢሹ ኮይኑ ተላዒሉ ማለት እዩ። ብሳልሳይ ደረጃ እዚ ሓይሊ ዕማም ኣብ ውሽጡ ናይ ፕሮሲጁራል ኢሹ ወይ ከዓ ናይ ኣገባብ ናይ መስርሕ ኢሹ ከም ዝነበሮም ተረዲኤ ማለት እዩ። ኣብ ራብዓይ ሓደ ሓደ ዜጋታት ካብቲ ክህብዎ ዝነበሩ ኮሜንት እንታይ ዝብሉ ነሮም፣ እቲ ናይ ሓፍትና ሰውራ መዓስ ኣክት ወይ ከዓ ሪኣክት ክትገብር ከም ዝግብኣ ሓሳባቶም ይህቡ ነሮም። ኣየናዩ ፌር ኣየናዩ ልክዕ ኢሎም ናታቶም መረዳእታ የካፍሉና ነሮም ማለት እዩ። ካብዚ ናይ መወዳእታ እንድሕር ክጅምር ኮይነ፣ እዚ እሳያ ኣብኡ ዘላ እሳ እያ ክትውስኖ ትኽእል። መዓስ ኣክት ትገብር፣ መዓስ ሪኣክት ትገብር ናታ ብቻ ውሳኔ ይኸውን ማለት እዩ። ነዚ ድማ እቲ ኣብቲ ኮሚቴ ወይ ከዓ ኣብቲ ሓይሊ ዕማም ዘሎ ኩነታት ይኸውን፣ ካልእ ክኸውን ኣይክእልን እዩ። ንሕና ብደገ ኮይና መዓስ ከም ዝብል ነርኪ፣ መዓስ ኣክት ክትገብሪ ነርኪ ክንብል ፍትሓዊ ኣይመስለንን ማለት እዩ። እዚ እቲ ሓደ ጌጋ ከም ዜጋታት ንፍፅሞ ነገር እዩ። እቲ ካልእ ዛዕባ ብዛዕባ ምቅላዕ ናይ ሓይሊ ዕማም ክሰትርዎ ዘይምኽኣሎም ዝብልም ሓደ ጉጉይ እዩ። እምበኣር እቲ ሓደ መክሰብና ዝኾነ ኣብዚ ናይ ሎሚ መዓልቲ እንድሕር ኣሎ ኮይኑ እቲ ኣብ ጉዳይና ንዝመፅእ ፀገማት ብግልፂ ትራንስፓረንት ብዝኾነ መንገዲ ምዝርራብና እዚ እዩ እቲ መክሰቡ። ከምኡ ግን ኣብቲ ሕብረተሰብና ልሙድ ኣይኮነን። ኣብ ሕብረተሰብና ውሽጢ ብሽርሕን ጉርሕን ብሕብእን ብሕብእቡእ ንመዋእል ዝሰርሑ ሰባት ንፈልጥ ኢና። ኣበይም ድማ ከብፅሖም ኣይከኣለን። ብሕልፊ ጉዳይ ሃገር ክኸውን ከሎ፣ ጉዳይ ህዝቢ ክኸውን ከሎ ብሕብእብእ ዝኸውን ነገር ኣይኮነን። ግሉፅነት ክህልዎ ኣለዎ፣ ተሓታትነት ክህልዎ ኣለዎ። እቲ ክሳብ ሕጂ ዘየዕውተና ነገር እንድሕር ኣሎ ኮይኑ ድማ ከምኡ ስለ ዘይንገብር ኢና። ኩሉ ነገር ንሰታተር፣ ምስታር ዝበሃል ነገር ምስ ባህሊ ተተሓሓዘ ዝመፀ የዕንቃፊ እምበር ሓጋዚ ክኸውን ኣይክእልን እዩ። ኣብቲ ኖርማል ኣሰራርሓ ነፍሶም ዝኸኣሉ ጋዜጠኛታት ዝህልው ነሮም፣ እሳቶም እዮም እቲ ንጉዳይ ከጋልፅዎ ዝግብኦም ነሮም፣ እንዳሓተቱ እንዳረኸቡ ኢንተርቪው እንዳገበሩ እዛ ኮሚቴ እንታይ ትገብር ኣላ፣ ኣበይ በፂሓ ኣላ፣ እንታይ ትገብሩ ኣለኹም፣ ትሳነዩ ዘለኹም ኣይትሳነዩን ዘለኹም እንዳበሉ ከጋልፁ ምስ ተገብአ ነሩ ማለት እዩ። ግን ኣብ ከምኡ ስለ ዘይተዓደልና እቶም ሰባት ባዕላቶም ነቲ ዝበፅሖም ነገር መፂኦም ንህዝቦም የካፍሉ ማለት እዩ። ምስ ኣካፈሉ ድማ ከምዚ ሕጂ ተገብረ ካልኦትን መፂኦም ሓሳቦም ክህቡ ከለዉ እቲ ትራንስፓረንሲ ይመፅእ። ሓደ ነገር ንርዳእ ንመሃር ማለት እዩ። ኣትሊስት እቲ ፀገምና ስኒ እንታይ ምዃኑ ነለሊ ማለት እዩ። ናይ ዝኾነ ሽግር መፍትሒ ድማ እቲ ፍርቂ ፐርሰንት 50 ፐርሰንቱ ሽግርካ ምልላይ ምዃኑ ክዝንጋዕ የለዎን በሃላይ። እቲ ካልእ ብዛዕባ ውክልና ወይም ሪፕረዘንቴሽን ከም እሹ ዝተለዓለ ምስቶም መብዛሕቶም ዜጋታትና ዝሃብዎ ሓሳብ ኣነ ይሰማማዕ ማለት እዩ። እቲ ናይ ውክልና ከም እሹ ኮይኑ ክለዓል ዝግብኦ ነገር ኣይኮነን፣ ቦትኡም ኣይኮነን ዝብል ኣረኣእያ ኣለኒ። ነገር ግን እዚ ናይ ውክልና ንክለዓልም መንገዲ ክኸውን ዝኽእል ድማ እቲ ናይ መጀመርያ እታ ኮሚቴ እታ ሓይሊ ዕማም ክትምስረት ከላ እታ መሰራርትኣ እሱ ክድርኾ ይኽእል እዩ። ምክንያቱም ትረስት እምነት ከም ዘይህሉ ክገብር ይኽእል እዩ። እዚ ድማ ነቲ ፀገም ኮምፓውንድ እዩ ማለት እዩ። እዚ እንታይ እዩ? እታ ሓይሊ ዕማም ሽርሕን ጉርሕን ኣለዋ፣ ብድሕሪት ብሕቡእ ዝደፍእዋ ኣለዉ ዝብል ናይ ዘይምትእምማን ነፀብራቅ ይሰምዕ ነረ ማለት እዩ። እዚ ናይ ዘይምትእምማን ድማ ዝመፀ ካብታ መጀመርያ ዝነበረት ሕብእቲ ታስክ ፎርስ ካብኡ ዝተበገሰ ካብኡ ዝነቀለ ናቱ ፅልዋ እዩ ይኣምን ማለት እዩ። ስለዚ መብዛሕትኡ ናና እቲ ኣካይዳ እቲ ኣግባብ እዩ። ዝኾነ ቲም ወይ ከዓ ኮሚቴ ሓዱሽ ክምስረት ከሎ ኣባል ኮነ ሕብረተሰብ ፀገም ይረኽቦ እዩ፣ ፀገም ይፈጥሮ እዩ። ብመንገድም ዝተፀንዐ ዝኾነ ኣብ ቲም ፎርሜሽን ወይ ከዓ ኮሚቴ ክምስረት ከሎ ኣርባዕተ ፌዝስ፣ ኣርባዕተ ገፅታታት ኣለዋ። ዝኾነ ሓይሊ ዕማም ይኹን ኮሚቴ ክሓልፈን ዝግብኦ። እዚኣተን ድማ እንታይ እየን? መጀመርያ እቲ ናይ መጀመርያ ፌዝ እቲ ፎርሜሽን እዩ። ድሕሪ ፎርሜሽን ዝመፅእ ፌዝ ስቶርሚንግ ይብልዎ። እዚ ስቶርሚንግ ድማ እቶም ናይቲ ኮሚቴ ወይ ናታ ሓይሊ ዕማም ኣባላት ዝኾኑ ኣንዛይቲ ይህልዎም፣ ኣንነት ይህልዎም፣ ፐርሰናል ኮንፍሊክት ይህልዎም፣ እዚ ይገጥሞም እዩ። እንደምንም ኢሎም ግን ነዚ ይሓልፍዎ እሞ ኣብ ኖርማላይዝ ደረጃ ግን ይበፅሑ እዮም ብግዜ። እቲ ኖርማላይዜሽን ሕጂ እቲ ምፍላጥ ይጅምሩ፣ ምርራብ ይጅምሩ፣ እቲ ፐርሰናል ኮንፍሊክት ወይ ምትኣንነት እንዳልገሰ እንዳቀነሰ ይመፅእ። ሕጂ ኖርማላይዝ ይኸውን ማለት እዩ። ኖርማላይዝ ምስ ኮነ እቲ ኣብ ራብዓይ ደረጃ ዝመፅእ ፐርፎርም ምግባር ይጅምሩ ማለት እዩ። እዚ ሕጂ እንታይ እዩ ክንርዳእ ዘለና? እዚ ሓድሽ ኮሚቴ ክምስረት ከሎ እቲ ዘይምርድዳእ ኣብ ዝኾነ ኖርማል ምዃኑ ክንርድኦ ኣለና። ግን ነቲ ንዕኡ ኮምፓውንድ ዝገብሮ፣ ዘንህሮ፣ ዘጉልሆ ናህና ጉዳይ ግን ቱ ቢጊን ዊዝ እቲ ኣጀማምራ እቲ መስርሕ ክጅመር ከሎ ጉጉይ መስርሕ ምዃኑ እዩ። ፕሮሲጀራል ፌርነስ ስለ ዘይብሉ እዩ። ብትኽክል እቲ መስርሕ ስለ ዘይተኣታተው እዩ። ብዙሕ የሕዋት ይገልፅዎ ነሮም እዮም። እዛ ኮሚቴ እዚኣ ክትምስረት ከላ ማንዴታ ከማን ኣይትፈልጥን ነራ። ኣብ ማንዴት ሓደ ዓይነት ኣረዳድኣ የብሎምን። እዛ ኮሚቴ እዚኣ ንምንታይ ከም ተመስረተት እታ ናታ ፐርፐዝ ን ኦብጀክቲቭ ኩላቶም ሓደ ዓይነት ኣረዳድኣ የብሎምን። እንድሕር ፐርፐዝ እና ኦብጀክቲቭ ናይዛ ሓይሊ ዕማም ኩላቶም ሓደ ዓይነት ኣረዳድኣ እንድሕር ዘይብሎም ኮይኖም ፐርፎርም ንክገብሩ ይፅግሞም እዩ። ስለዚ ኩሉ ሻዕ ኣነ ከምዚ ተዓዘብክዎ ኣብ ሕብረተሰብና እቲ ብተደጋጋሚ ንፍፅሞ ጌጋታት እንድሕር ኣሎ ኮይኑ እቲ ትኽክል ዝኾነ መስርሕ ወይ ኣገባብ ዘይምኽታል እዩ። ኦኬ፣ ቢ ዋይዝ። እቲ ትኽክል ዝኾነ መስርሕ ወይ ኣገባብ ዘይምኽታል እዩ። እቲ ንኽተሎ መስርሕና ኣገባብ እሱ እዩ ዘዕውተና፣ እሱ እዩ ድማ ዘውድቐና። ወዲአ ኣለኹ። ታንክ ዩ ጋይስ። ሰዓት ክርእየኩም ከለኹ ጋይስ፣ ሰብ ኣብ መስርሕ ሓየለ ስለ ዘሎ በበተን ሰዓቶም ማለት ኣብ ባሓኒ 9፣ ድሕሪ ባሓኒ ናቱ ድሕሪ ጎተና ኣለኹ፣ ድሕሪ ማለት። ኦኬ፣ ቀሪብካ ጎተና ሓወይ፣ መስርዕ መስርዕ ስለ ዝኾነ። ኦኬ፣ ናባኻ ኣባሓኒ። ኦኬ፣ ኣነስ ንእሽተይ እየ ክዛረብ፣ መሲ ካባናስ ሰዓት 2 ናይ ለይቲ ገለን ኮይኑ። ሕጂ ኣነ እንታይ እየ ክብል ደልየ፣ ዳርጋ ክዛረብ ከማን ኣይሓሰብኩን ነይረ። እቲ ግዜ ሓፂሩና እንዲ፣ ሕቶታት እዩ ነይሮና ብዙሕ። እቲ ግዜ ቁሩብ ሓፂሩ፣ እቲ ክንሓቶ ዝደለና ብዙሕ ነገር ኣይሓተትናዮን ማለት እዩ። ይስማዕ እንተድዩ ኣይሓተትናዮን፣ ክንሓቶ ዝግብኣና ነይሩ። ግን ኣብዚ ዳሕረዋይ እንታይ ስም ዝሃበቶ ካድጃ፣ ካብኡ ከዓ ካልእ ነገር መፂኡኒ ማለት እዩ። ኣነ ሕጂ ጌጋ ኮይኑ ተረድኣኒ ማለት እዩ። ንሱ ከዓ እንታይ፣ እታ ሽማግለ፣ እታ ሽማግለ እንዳበለት ትጠቅስ ነይራ። እታ ሽማግለ ግን ኣነ ወላ እውን ተሓቲቶም ነይሮም እዮም። እታ ሽማግለ ግን ነዞም ሰባት እዚኦም ታክስ ፎርስ ክትህብ፣ ዝኾነ ነገር ንክትገብር ማንዴት ዘሎ ኮይኑ ይስምዓኒ። ኣነ ከምቲ ካድጃ ትገልፆ ዝነበረሲ፣ እንድሕሪ ንሳ ስልጣን ሃልይዋ ኮይኑ ናብዚ ገዛ ከማን ምምፃእ ኣይመድለየንን ነይሩ። ናብኣ እዮም ክኸዱ ዝብሎም። እቲ ኩሉ ትሓቶ ዝነበረት ንሶም እዮም ክምልስዎ ነይርዎም፣ እታ ሽማግለ ስልጣን ተልይዋ። ግን እታ ሽማግለ ንኣይ ከም ዝመስለኒ ነዚኣ ንክትመርፅ ተካይድ ዝነበረት እያ እምበር፣ ካብኡ ንደሓር ስራሓ ዝወደአት ሽማግለ እያ። ወላ ሓንቲ ስልጣን የብላ ዝኾነ ነገር ንክትገብሮ። ግን ነዞም ሽማግለ እዚኦም እንታይ ስሙ ትገብራ ነይራ ኣብዚኣ ሓውትና ካዲጃ ኣብዚ ዳሕረዋይ ማለት እዩ። ሓደ ሙሴ ኤፍሬም ጥራሕ ይመፅኡ እምበር እቶም ካልእ ኣይተኣከቡን። መዓል ለናሄድ መዓል ገለ እዚኦም ስልጣን ይብሎምን። እንድሕር እዚኦም ስልጣን ሃልይዎም ኮይኑ ናብዚ ገዛ ኣይኮነን ከማን ክመፁ ዝግብኦም፣ ናብኦም ከይዶም እቲ ኩሉ ዝበሃል ዘሎ ሽግር ክፈትሑሎም ድዮም ክፍንጥሕዎም ናብኦም ክኸዱ ዝግብኦም። ሕጂ እዚኣ ንኣይ በቃ እታ ቀር ዘበለኒ እያ። ክሕተቱ እውን ነይርዎም ማለት እዩ። እዛ ሽማግለ እዚኣ ሲ ካብታ ገዛ ሓሊፋ ድሕሪኡ ስልጣን ኣለዋ ድዩ? ከምኡ ኢላ ክትጠቕሰልና ዘምፀት ዝፀንሐት ማለት እዩ። እቲኣ ዕማማ ወዲኣ እያ፣ ኣብታ ገዛ ኣብቂዓ እዮም ኢሎምና ንሶም። ንሳ ግን ነዞም ሽማግለ እዚኦም ብኦም መደብ ስራሕ ክህብዎም ንሶም ገለመለ ከም ዘለዎም እያ ትዛረበና ምስያ እሞ እዚኣ ምናልባት ኣነ ከይከውን ተጋግየ ብጌጋ ተረዲእያ ስልጣን ኣለዋ ድዩ ካብኡ ንድሓር መደብ ስራሕ ክትህቦም ኩሉ ነገር ንክትገብር ድሕሪታ ካብታ ናይ ጀነቫ እዞም ሰባት እዚኦም ወኪል ምስ ተመርፁ ንድሓር ስልጣን ኣለዋ ድዩ? እታ ንዓይ ቅር ዝበለህኒ ምናልባት ብጌጋ ተረዲእያ ከይህሊ መዓል ጎታና ሓውና ኣለኹም ብድሕረይ ትፈልጥዎ ነገር ወይ ገለ ንሶም የብላን ኣብቂዓ ኢሎምና እዮም። ግን ካድጃ ከም ዘለዋ እያ ኣብዚኣ ካብኦም መደብ ስራሕ ክትወሃብ ሕጂ ነቲ ዝቐረበ መደብ ስራሕ ባዕሎም ዝሓንፀፅዎ ባዕሎም ዘውፅዎ ካልእ ስርሒት ኣለዎ ገለ መለ ክትብለና ኣምስያ። ሕጂ ኣነ ግን መደብ ስራሖም ኣውፂኦም ዲስካስ ገይሮም ናቶም እንታይ ስሙ ገይሮም ብናቶም ክኸዱ ኮይኑ ይስምዓኒ። ናቶም እንታይ ስሙ ኣጀንዳ እምበር ኣጀንዳ ዝህቦም ሰብ ዘሎ ኮይኑ ይስምዓንን። ሕጂ ኣብዚ ቁርብ ጌጋ ኮይኑ ተረዲኤ ከይከውን እምበር ጌጋ ኮይኑ ተሰሚዑኒ ክብል ደልየ። ግን ሕቶታት እዩ ነይሩና ብዙሕ ነገር። እንድሕሪ እዛ ክስታይ እዚኣ እዛ ትበሃል ዘላ ሽማግለ እዛ ኣምራፂት ኮሚተ ድያ ገለ ዝነበረት ስልጣን እንተልይዋ ወይ እንታይ ስሙ ሓላፍነት እንተልይዋ ግን ካብ ንሕና ሽማግለ ኣውፂእና ክንዓብቃ ወይ ገለ ክንገብር ናብኦም እዩ ከማን ምኻድ ዝግባእ ነይሩ። እቲ ኩሉ ዝበሃል ዘሎ ክፈትሕዎ እንታይ እዩ ነይሩ ከመይ እዩ ዘሎ ንሶም እዮም ክፈትሕዎ። እንድሕሪ እዛ ክስታይ እዚኣ ስልጣን ኣልይዋ እዩ ዝብል ኣነ ዝብል ርድኢት ዘለኒ መሲኡ። ኦኬ፣ ታንክ ዩ ጋይስ። ናቱ ናባኻ ናቱ። Let's move on። ናቱ ድሕሪ ናቱ ጎተና ኣለኻ ናባኻ ናቱ። መርሃባ ናቱ። ንሕና ኣብዚኣ ጉዳይ እዚኣ ሲ በዚ ዝሰማዕናዮ እዛ ሓፍትና መጀመርያ ላስት ዊክ እቲ ዝሓለፈ ኣብዚ መፅያ መግለፂ ክትህብ ከላ ንስኺ ሕጂ ነጊርክዮም ድኺ ሓቢርክዮም ድኺ ኣብዚ ክትመፅእ ከም ዘለኺ ሲ ሓቢርክዮም ድኺ ኢሎም ሓቲቶማ። እቲ ዝመለሰቶ ሕቶ ከማን ብዙሕ ንፁር ኣይነበረን። ንሓንሳብ እንታይ ስሙ ትብል ወፂአ ኣነ ገዲፈዮም እየ ትብል። እንደገና ሕጂ ዝሎሚ ትብሎ ዝነበረት ከዓ ኣብ ቅድሚኦም ንሳቶም ኩሉ ግዜ ኣሕዋት ንሕና ዘረባ ክልተ ከይሰማዕኻ ኣይትፍረድ ከም ዝበሃል እዞም ሰባት እዚኣቶም ቅድም ኣይሰማዕናዮም ነይሩ፣ ናታ ጥራሕ ሰሚዕና ነይርና። ሕጂ ከም ዝተረዳእናዮ ከም ዝሰማዕናዮ ግን ንሳቶም ክሰርሑ ከም ዝደልዩ ይፍትኑ ከም ዘለዉ ኣብ ዝተፈላለየ ቦታ ይኸዱ ከም ዘለዉ ንሳ ግን በቲ ሓደ እዚ ዝግበር ዘሎ ሽርሒ እንታይ ስሙ እንዳበለት ንኦም ብሌም ትገብሮም፣ በቲ ሓደ ከዓ ንምንታይ ኣውፂኹምኒ ኢላ ከዓ ንኡ ከዓ ንኣብርሃም ድዩ ዝበሃል ዝነበረ ንምንታይ ኣውፂኻኒ ኢላ ከዓ ትዛረብ። ስለዚ ሓደ ሓደ ግዜ ሲ እንተ ደኣ ጌጋ ኣልይዋ ክትብል ኮይና መጀመርያ እንደገና ኣኼባ ፀዊዓ ወላ እንተ ደኣ ሕጂ ነቲ ብፆትካ ኩሉ እንተ ደኣ ጌጋ ይኸዱለይ ወላ ናይ ኢመርጀንሲ ኣኼባ ጌርካ ነቶም ዝመረፅዎም ሰባት ኣኼባ ዓድሙልና ኣኼባ ግበሩልና እሞ እዚ ሓደ እዚ ዝስራሕ ዘሎ ጌጋ ኣሎ ከም ብሓድሽ ክእረም ዘሎ ስራሕ ኣሎ ኢላ ክትእክብ ትኽእል እያ፣ ክትሓትት ትኽእል እያ። ወይ ነቶም ንኣቶም ዝመረፅዎም ሰባት ወይ እንታይ ስሙ ክትገብር ግን ሕጂ በቲ ሓደ ንኦም ጥራሕ ብሌም ትገብር ኣላ። እንደገና ከዓ ክትወፅእ ዘይትደሊ ዘላ ወይ ክትሰርሕ ኣለካ ወይ ከዓ ክተስርሕ ኣለካ። ናይ ስራሕ ዕንቅፋት ኮንካ ግን ወላ ሓንቲ እንታይ ስሙ እቲ ኩሉ ዝብሎ ዝነበረ እዞም ኩሎም ኣሕዋተይ ቅድመይ ዝገልፅዎ ዝነበሩ መብዝሕቶም እቲ ናታ ጌጋ እዩ ዝግለጽ ኣምሲ ኩሉ። ንሕና ከዓ ከም ዝተዓዘብናዮ፣ ኣነ ሕጂ ብናተይ ርድኢት በቲ ቀዳማይ ትብሎ ትዛረቦ ዝነበረትን ሕጂ ትዛረቦ ዘላን እቲ ጌጋ ናታ እዩ። ስለዚ ናቶም ሲ ወላ ሓንቲ እዛ ዝሰማዕናያ ክሰርሑ ከም ዝደልዩ፣ ክትምለስ እንተደሊኻ ክትሰርሒ ትደሊኻ ክትሰርሒ ትኽእሊ ኢኺ እዮም ዝብልዋ ዘለዉ እዞም ሰባት እዚኣቶም። ስለዚ ክትሰርሕ ትደሊ እንተ ደኣ ኮይና፣ ነቲ ስራሕ ክተዕውቶ እንተ ደኣ ትደሊ ኮይና፣ ብዓይኒ ሓቂ ንሳ ቀዳማይ ነገር ዓባይ ሰብ እያ፣ እንደገና ምህርቲ ሰብ እያ። እንተ ደኣ ከምኡ ኮይና ንኣቶም ኣኪባ ኣርኣያ ክኸውን እዩ ዝግባኣ ነይሩ። ንሳ ግን ከም ንርድኦ ዘለና ዕንቅፋት እያ ትኾኖም ዘላ። ስለዚ ኣሕዋት ኣብዚ ግዜ እዚ እሞ ኸዓ ሃገር ኣብ ኢመርጀንሲ እያ ዘላ፣ ጠፊኣ ዘላ ተባሂሉ ዝተመረፁ ሰባት ክንዲ ብዝከኣሎም መጠን ተፀዋዊሮም ሓደ ነገር ፍታሕ ክደልዩ ዝግብኦም፣ እዚ ባ እዚ ባ እንዳበልካ ነቲ ስራሕ ንምዕንቃፍ እንተ ደኣ ትሰርሕ ኮንካ ግን፣ ወይ ኣነስ ምስዚኦም ክሰርሕ ኣይክእልን እየ፣ ሶሪ፣ ንኣይ ከክንደይ ሓደ ሰብ ምረፁ፣ ኣነ ዕንቅፋት ክኾነኩም ኣይደልን እየ፣ ጥራሕ ፅቡቕ ናትኩም እየ ዝደሊ፣ ኣነ ግን ክሰርሕ ኣይክእልን እየ ኢለ ከዓ ክትወፅእ ትኽእል እያ። ስለዚ ነቶም ክሰርሑ ዝደልዩ ዕንቅፋት ክትገብር የብልካ፣ እንተ ደኣ ክሰርሕ ዘይትደሊ ኮንካ ምስኦም። ንሕና በቲ ኩሉ ዝተዓዘብናዮ ግን፣ ኣይ ቲንክ፣ እቲ ጌጋ ኣብኣ እዩ ዘሎ። ቀዳማይ ነገር፣ እዛ ሓፍትና ሕጂ ምስኣ ዝነበረት ኣብ ብዙሕ ቅድሚ ሕጂ ከማን ሽግር ከም ዘለዋ ክትገልጻ ጸኒሓ። ንሕና ኣይንፈልጣን ኢና። ናቱ። ኣብኡ ንኺድ፣ ኣብ ኣስቴር እውን ኢለ እያ፣ ናይ ዝሓለፈ፣ እዚ ጽቡቕ ኣይኮነን። ኦኬ? እቲ ርእይቶኻ ናይ ቅድሚ ሕጂ ከምዚ፣ እዚ ጽቡቕ ኣይኮነን፣ ሃናጺ ኣይኮነን። ኦኬ? ርእይቶኻ ጽቡቕ እዩ፣ ግን ቅድሚ ሕጂ ከምዚ ነርካ ናቱ ከምዚ ክብለካ ጽቡቕ ኣይኮነን እዩ። ግን ኣብቲ ሓሳብ ናቱ፣ ኣብቲ ርእይቶ ናትካ ግን ሕቶ የልቦን፣ ግን ኣብቲ ርእይቶኹም ተዛረቡ፣ ጽቡቕ ንዛረብ። ኦኬ? ኦኬ፣ በቃ ንግደፎ፣ ንሱ ደሓን። ያ፣ እቲ ንሕና በታ ዝተዓዘብናዮ ናይ ቅድሚ ሕጂ ዋላ ይትረፍ፣ በታ ዝተዓዘብናዮ ግን፣ በታ ንሳ ትብላ ዘላ ግን፣ ኩሉ ግዜ ንሳ ብሌም ጥራሕ እያ ትገብሮም ዘላ እምበር፣ ንስራሕ ሬዲ ኮይና ኣይረኸብናያን። ስለዚ ኣሕዋት፣ ነቲ ዝኾነ ነገር ንሕና ብዘይጠቅም፣ ነዛ ዘይትጠቅም ሃገር ክንዲ ሓንቲ ስቴት ዘይትኸውን፣ ብሃይማኖትን ብቀቢላን ገለመለታት ክንከውን፣ ደሓር ኣብ ስራሕ ሲ፣ ኣብ ስልጣን እንታይ እሱ ሚን ይድለ? ስልጣን ብስራሕ እዩ ዝመጽእ። ምስ ሰራሕካ፣ ነቶም ሰባት ኣርኣያ ምስ ኮንካ፣ ክትመርሖም ትኽእል ብቕዓት እንተልዩካ፣ ናይ ኩሉ ተጻዋርነት ተልዩካ፣ እቲ ሰብ ክመርጸካ ዝኽእል። እምበር እዞም ሰባት እዚኣቶም ሲ ከይጀመሩ፣ ወላ ሓንቲ ነገር እኳ ኣይገበሩን። ሕጂ እዮም ዝጅምሩ ዘለዉ። ካብ መጀመርታ እንተ ደኣ ብቀቢላን ከምዚ እዮም፣ ብከምዚ ኢልና ክንፈላለ ኮይንና፣ ኣይ ቲንክ ብተዘዋዋሪ ክትሪኦ ከለኻ፣ ንሕና ኢሳያስ ይንበረልና ኢና ንብል ዘለና። ኢሳያስ ይጨፍጭፈና ደኣ፣ ንዑ ዕድመ ንህቦ ኣለና ማለት እዩ። ኣብዚ ግዜ እዚ ብዝከኣለና መጠን፣ ብዝኾነ ይኹን፣ ዋላ ርጉም ሰብ ይኹን፣ ዋላ ገለ ይኹን፣ ብዝከኣለና ተጸዋዊርና ክሰርሕ ዝኽእል ተጸዋዊርና ንኢሳያስ ዝሃርም ጥራሕ ክንሓብር እዩ ዝግብኣና። ስለዚ እዚ ስለ ዝረኣየና ኢሳያስ ከዓ ዝፃወተልና ዘሎ ኣብ ኣዲስ ኣበባ ከይዱ፣ ከም ድላዩ ናይ ክብሪ፣ ናይ ህዝቢ፣ ክብረት ናይ ህዝቢ ኤርትራ ይብሉ። ከምዚ ክብሉኒ እየ ዝስከፎ ነገር የሉ። ሓንቲ እዚኣቶም ዝገብሩ ነገር የብሎምን በቃ ኢሉ ንዒቑና እዩ። በቃ ዳስ ኢት። ድላይ ይዛረብ ዘሎ። ኣነ ንኢትዮጵያ ክመተላ እየ። ንኢትዮጵያ ምርሓና ዝብሎ ዘሎ፣ ንገለ ዝብሎ ዘሎ ኩሉ እንተ ደኣ ርኢኻዮ፣ ህዝቢ ኤርትራ ቁም ነገር ከም ዘይንገብር ገጢሙና ኣሎ። በቃ ዳስ ኢት። ዓንተቦ ሓውና ዝጸሓፎ ሓንቲ እንታይ ኢሉ ሲ፣ ኤርትራውያን ሲ ብሓንሳብ ክንበልዕ ኢና ንኽእል እምበር ብሓንሳብ ክንሰርሕ ኣይንኽእል ኢና ኢልዎ። That's right. It's good point. ምኽንያቱ ኣሕዋት ኣይንዓሹ። ነዚ ሃገር እዚኣ ክነድሕና እንተ ደኣ ኮይንና ናይ ኩሉ ፍልልይና ተጸዋዊርና ናብ ስራሕ ንበገስ። ብዘይጠቅም ነገር ወላ ኣርባዕተ ኣስላም ዘይኮኑ ጥራሕ ጽቡቕ ኣተሓሳስባ ይሃልዎም እምበሪ ወላ ኣርባዕተ ሰብ ይምርሑና፣ ኣነ I don't have problem። ጥራሕ ብሕጊ ተሰሪዖም ንህዝቦም ዘገልግሉ ጥራሕ ይኹኑ። እዚ እኮ ናይ ፕሬዚደንት ወይ ናይ ገለ መለታት ወይ ናይ ገለ ወይ ፓወር ኮንትሮል ገይሮሞ እዞም ሓደ ፓርቲ ወይ ሓደ ብሄር ገለ መለ ትብሎ ነገር ኣይኮነን። እዚ ኣበይ በፂሕና ዘይተበገስና? መጀመርያ ኣብ ስራሕ ንበገስ፣ ደሓር ከዓ ግሉፅነት ይሃሊ። ነገር ከይገበርና ግን ብከምዚ ደኣ ዋ እዚኦም ከምዚ ስለ ዝኾኑ እዚኦም ከምዚ ከምኡ ክንብል ክንነብር። ፕሊዝ ፕሊዝ ነስተውዕል። ወዲ ዓሻስ ክልተ ግዜ ይህረም ከም ዝበሃል ሲ ንምሃር ካብቲ ዝሓለፈ ሽግር ብዝከኣለና ሲ ጥምረትና ሓድነትና ነትርር። እዚ ከስርሓና ኣይክእልን እዩ። Thank you. You welcome. ጎተና፣ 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 ሕጂ ናባኻ በፂሓ ኣላ። ሪጋኻ እያ ጎተና። ጎተና፣ ጎተና። ኣለኹ፣ ኣለኹ። ኣለኻ ዶ? ያ፣ ዶር ኣነ ዓንቶ ይፅሕፎ ነበርካ ርእየዮ ግንሲ፣ ሕግ ያ። ደለይቲ ፍትሒ ስለ ዝኾና እቲ ፍትሒ ክንጥሕሶ ይደለና እምባዕልና ጎተና። ግዲ ይብልካ ደሓን። በታ ኖ፣ ኖ፣ ሪጋ ወዲቐ ክንከይድ እየ፣ ገለ ክገብር ክብል ሲ ወዲቐ እየ እምበር ኢደይ ውጥ ኣቢለ ነይረ። ገለስ ምቐደምኩም ነይረ ኸውን ካብዞም ቅድመይ ዝነበሩ ኣሕዋተይ ግን ደሓን it's okay። በቃ በፂሕና ኢና ሕጂ። ሕራይ ገበርካ። ኣነስ ብፍትሕስ ንዓኻሲ ኣይሓምየካን እየ። ብጣዕሚ ፍትሓዊ ሰብ ኢኻ ቢዋይ ዝሓወይ። ኣብ ከምኡስ ፀገም የለን። ኤኒወይ ኣነ ኣብቲ ርእይቶይ ክኣቱ። የሕዋት ማለት ናብ ህዝብኻ ምምፃእ ፅቡቕ እዩ። ከምቲ ዓንተወይ ሓድነትና ዝበለቶ ናብ ህዝብኻ ምምፃእ፣ ህዝብኻ ክፈትሓልካ ሽግርካ ምፅባይ ፅቡቕ እዩ፣ ሕማቕ ኣይኮነን እኮ። ግን ህዝቢ ስለምንታይ ኢኻ ምስ ከፍኣካ ጥራይ ናብ ህዝቢ ትመፅእ? ኣቐዲምካ ከ ንህዝቢ ስለምንታይ ዘይትሰምዖ? ስለምንታይ ኢኻ ንስኻ ኣብ ዕፁው ማዕፆ ምስ በፃሕካ በቃ እምበር እዚ ኣብ ህዝቢ ከቃልዖ እየ፣ ህዝቢ ይፍለጦ ገለ። ሕጂ እንታይ እዩ እቲ ከምፅኦ ዝኽእል? ህዝቢ እንድሕር ዳ ጉጉይ ሓበሬታ ረኺቡ ኣብ ጉጉይ መደምደምታ በፂሑ ነቲ ቃልሲ እውን ንኸይስዕቦ ዕንቅፋት ይኸውን ኣሎ። ኣነ ከም ዝዝከረኒ ቅድሚ 3 ወርሒ ቅድሚ 4 ወርሒ ኣብዚ ገዛ በዓል ኣማኑኤል እያሱ፣ በዓል ግርማይ ገለ ዝርከቡ ወፍቲ ናይ ጀኔቭ ሰላማዊ ሰልፊ ቅድሚ ምኻዶም እዚ 10,000 ገለ ዝተረኽብሉ መፂኦም እዮም ይጉስጉሱና ነይሮም፣ ይነግሩና ነይሮም፣ ሓበሬታታት ይህቡና ነይሮም። ክንዳሎ ከም ዘለና ብኩሉ መልክዑ ማለት ሲ ፅቡቕ መልእኽትታት ተመሓላልፉልና ነይሮም። ኣብቲ ሽዑ ግዜ ግን ብዘተንከፈ ህዝቢ ነይሩ። ካባይ ጀሚርካ ሲ ዋዕ ፅቡቕ ከምዚ ምስራሕኩም ፅቡቕ እዩ፣ ግን ሓደ ሰብ ኣብ ማእከልኩም ግን ህዝቢ ዝፀርፍ፣ ደላይ ፍትሒ እንዳበለ ንፍትሒ ዝረግፅ ሰብ ኣለኩም ምሳኹም። ግዳያት ናቱ ከዓ ካባይ ጀሚርካ ኢና። ስለዚ ከምዚኦም ዝዓይነቶም ሰባት ኣብቲ ናይ ለውጢ ናይ ፍትሒ ናይ ገለ ዝቐርብ ሕቶታት ክቐርቡ ከለዉ ከመይ ጌርካ ጠባዮም ከይተኣረመ ዓገብ ከይተባህሉ ካብቲ ዝነበርዎ ክስታይ ከይበሉ ሲ ፍትሒ እኮ ስለ ዝተዛረብካላ ኣይኮነትን ትመፅእ፣ ፍትሒ እኮ ስለ ዝተግበርካያ እያ ትመፅእ። ክትነብረላ እኮ ኣለካ ኢልና። ሽዑ ኣይተወስደን፣ ዝኾነ ስጉምቲ ኣይተወስደን። ንሕና ከዓ it's okay ናይ ህዝቢ ይዓቢ ኢልና ከዓ ብዙሕ እውን ካብኡ ንኔው ክንቅፅል ኣይደለናን። ምክንያቱ እቲ ዝዓበየ ነገር ስለ ዝተፀበና ማለት እዩ። I think ርግፀኛ ከይከውን ይኽእል እየ፣ ግን ከዲጃ ኣብቲ ኮሚቴ እቲ ነይራ ሽዑ እዩ። ተቃውሞ እንተዝበሃል ነይሩ ካብ ህዝቢ ዝመፀ ተቃውሞ ሽዑ እዩ ክኸውን ነይርዎ። ከም ተቃውሞ ይሕዋት ሽዑ እዩ ክኸውን ነይርዎ። ህዝቢ ከም ዝሓምየና ኣሎ ብፓልቶክ ብፌስቡክ ብገለ መዓት ተፅዕኖታት መፅእ ኣሎ እሞ ብሰንኪ ሓደ ሰብ ከምዚ ካብ ዝኸውን እቲ ውልቀ ሰብ ወይ ኣብ ቅድሚ ህዝቢ ቀሪቡ ይቕሬታ ይሕተት ንዝገበሮ በደላት ወይ ከዓ ኣብቲ ናይ ህዝባዊ ተኣሽሙ ኣይሳተፍ ኢልካ ክኽልከል ምተገበአ። ኣብ መጀመርታ እንድሕር ተዓርዩ ሓደ ነገር ከም ማለት ብልሽውና እንዳቐፀለ እዩ ዝኸይድ። ስለዚ እዚ ናይ ሎሚ ኣነ ፅቡቅ እዩ እኮ እቲ ዳይቨርሲቲ ክህሉ እኮ ፅቡቅ እዩ። ኣብ ሓንቲ ኮሚቲ ኣብ ሓደ ኣኼባ ኣብ ሓደ ገለ ኩላህና ኤርትራውያን ማዕረ ተሳታፍነት ክህልወና እኮ ፅቡቅ እዩ። ከድጃ ኣልዒላቶ ዘላ ሕጂ ናይ እስልምና ተኸተልቲ ኣሕዋትና እኮ እዮም። ናይ ግድን ኣባና ክርከቡ ማዕሬና ክሳተፉ ገለሲ መን እሞ ዘይደልዮም? ሓንቲ ኢድ ንበይና እኮ ይተጣቕዕና ኣሕዋት። ክልተ ኢድ ምስ ዝሓብራ ግን ፅቡቅ ጣዕዒ ትፈጥር ይደምቕ ከዓ። ሕጂ እሱ ይኮነን ግን ትሕቶ ኣበየናይ እዋን ኢና ዘለና? ኣበየናይ እዋን ኢና ዘለና? ሰባት ብሃይማኖት ብፆታ ብገለ ብገለ እንዳምፃኻ ድስኳዓሉ ድዩ ዋላስ ኣብ ኣፈርክቡ ኣብ ጉያ ጉያ እዋን ኢና ዘለና ሎሚ? ስለምንታይ እዩ ሎሚ እዚኣ ዘይተማልአት ኢልካ ጭር ትፃእ ምባል? ስለምንታይ ከምኡ ኸውን? ንምንታይ ኣብ ከምዚ ዝጥመት ዘሎ ሕጂ? ሰብ ንመርፀሉ እዋን እኮ ብብቕዓት እዩ ክኸውን ዘለዎ እኮ። ሕጂ መጀመርታ መለለይ ናይ ዝኾነ ይኹን ንገብሮ ነገር ብቕዓት፣ ኣብ ሕብረተሰብ ዘለዎ ተቐባልነት፣ ንሕብረተሰብ ኣብ ምሓዙ፣ ኣብ ምቁፅፃሩ፣ ኣብ ሓፍ ኣብ ምባሉ፣ ኣብ ምጉስጓሱ፣ በቲ ሕብረተሰብ ዘለዎ ተቐባልነትን ተፈታውነትን። ጎተና ወዲቕካ፣ ጎተና ኣውፅያትካ ኣላ። እስከ ጎተና ኣውፅያትካ ኣላ ጎተና። ያ፣ ኣውፅያቶ ኣላ። ሕጂ ተመሊስካ ኣላ ጎተና፣ ጎተና፣ ጎተና። ጎተና ኣበይ ዳ ጎተና? I know I can see him, but ጎተና እሞ እንታይ? ጎተና has left. Okay, where are you ጎተና ነው? እስከ ንፅበዮ እሞ ማይ በላ ፅናሕ እሞ ንሪኦ ድማ ተመፃ ኣብ መንጎኻ ይኮልፈካ እንዳሓራይ ወፂኡ ኣሎ። ምናልባት ትምለስ ክኸውን ግዜ ወስዶ ኣለኹ። ኤኒወይ ክሳብ ዝመፅእ፣ ኦኬ፣ ሕጂ መፂኻ ተመሊስካ። ኣውፅያትኒ፣ ያ፣ ኣውፅያትኒ፣ መፂአ ኣለኹ። ስለዚ ሲ እንድሕር ብኡ ክንሪኦ ኮይንና የሕዋት፣ ሶሪ ኳሊፈ ፀኒሐ፣ እንድሕር ብኸምኡ መልክዕ ክንሪኦ ኮይንና ደቂ ኣንስትዮ እውን እኮ ክመፃ እየን፣ ኣይተወከልናን ክብላ እኮ እየን። ማዕረ ተሳታፍነት ናይ ደቂ ኣንስትዮ የለን። ምናልባት መንእሰያት እውን ክመፁ እዮም ወይ ዓበይቲ እውን ክመፁ እዮም። ማዕረ ናይ ዓበይቲ ተሳታፍነት የለን ወይ ማዕረ ናይ መንእሰያት ተሳታፍነት የለን። ኣነ እውን ክመፅእ እየ። ናተይ ድምፂ እውን ኣብዚ ተወከለን፣ ኣነ እውን ስንኩል እየ፣ ስንኩላን እውን የለውን ክብል እየ። ኣብዚ ሕጂ ዘለናዮ ሰዓት ግን ከምኡ ናይ ብሓቂ የኽእለና ድዩ ከምኡ ክንገብር? ንኸምኡ ዝኸውን ግዜ ኸ ኣለና ድዩ? ደሓር እዚታት ክሕሰብ እንተኮይኑ ኣሕዋት፣ ኣብቲ መጀመርታ ትገብሮ ኣኼባ ኮሚቴና እንታይ ክትመስል ኣለዋ ኢልካ ኢኻ ክትውስን ዘለካ። መጀመርታ ቅድሚ ምርጫ ምግባርካ እንታይ እንታይ ክትሓቁፍ ኣለዋ፣ ክንደይ ደቂ ኣንስትዮ፣ ክንደይ ደቂ ተባዕትዮ፣ ነዚ ከም ናይ ስራሕ መደብ፣ ከም ናይ እቲ እንታይ ዓይነት ሽማግለ ኢና ክንወፅእ ዘለና ኣብኡ ኢኻ ክትሰማማዓሉ። ኣኼባ ወዲእካ ምርጫኻ መሪፅካ ምስ ከድካ ሰብ ፋሕፋሕ ምስ በለ ለውጥታት ድሕሪኡ ምግባር ነቲ ናይ ሰብ ድሌት ዘይምግዛእ እዩ፣ ዘይምቕያር ካልእ ኣዘራርባ። ደሓር ብሸውዓተ ሰብ ብሸሞንተ ሰብ ዝውዳእ ስራሕ ከ ኣሎ ድዩ? ኣብ ሃገር እኮ ኣብ ትሕቲኦም ኮይኖም ዝምእከሉ መዓት ስራሕ ዘሎ ክሰርሑ ዝኽእሉ ሰባት እኮ ኣብ ትሕቲኦም ክመፁ እኮ እዮም። ኣብቲ ትሕቲ ዝለዓለ ታስክ ፎርስ ሲ ከም ተሓጋገዝቲ ኮሚቴታት ዶ ክንብሎ ዋላ ገለ እኮ እዮም። ወሸለ ስራሕ ተሰሪሑ ዝሰርሖ ረኺቡ ናይ ግድን ኣብቲ ላዕለዋይ ኮሚቴ ክንመፅእ ኢና ኢልካ ወይ ኣብኡ ክንከውን ኣለና ኢልካ እንተኣሽሙ ምግባር ቀዳምነት ስራሕ ዘይረአ ካብ ቀዳምነት፣ እዚ ጎዲሉ እዚ ጎዲሉ ክንብል ቀዳምነት ስራሕ ዘይወሃቦ እሞ ከዓ ምስ ዘለናዮ ኣዝዩ ህፁፅን ተኣፋፍን ዝኾነ እዋን ስለምንታይ እዩ ነቲ ጉድለታት ካብቲ ኣሳልጦ ንላዕሊ ጎሊሑ ክረኣየና ንፍትን? ካልእ ብዘይ ቀልዓለም ነቐፌታ እንድሕር ኮይኑ ነቐፌታ እዩ። ንኸዲጃ ሓፍትና ኣነ ተቓላሲት እያ፣ የድንቓ እየ፣ ንፍዕቲ እያ ኣብ ኩሉ። ኣብዚ ናይ ብቐዳማይ ይኹን ሎም መዓልቲ ክትህቦ ዝወዓለት ሎም መዓልቲ ብፍላይ፣ ንኣብነት እንታይ ይብሉ ነይሮም ዓንተወይሲ እቲ ናይ ኣኼባና ቦታ እሳ እያ ከፊታቶ ነይራ፣ ፓልቶክ ይኹን ገለ ይኹን ብሽማ እዩ ነይሩ። ዳሕራይ ግን ኣኼባ ተቋፂሩ ክንመፅእ ኢና ተባሂልና ኣብ ቦታና ተረኺብና እሳ ኣይመፀትን፣ ንነዊሕ ከዓ ተፀቢና። ድሕሪኡ ግን ከም ዘይትመፅእ ነጊራትና። ኦኬ፣ ከይትሰማማዕ ትኽእል እያ ኣሕዋት፣ ፀገም ኣይኮነን። ከይትዓግብ ትኽእል እያ በቲ ኣሰራርሓ። እቲ ከምኡ ዓይነት ሓላፍነት ግን እሳ ኣይኮነትን ትኸፍቶን ትዓፅዎን፣ ህዝቢ ዝወሰኖ ውሳኔ እዩ። እንድሕር ዘይዓገበት ነቲ ዕድላት ክቕፅልዎ እሳቶም እቲ ፓስወርድ ድዩ እቲ ገለ ድዩ ትህቦም እሳቶም ስርሖም ይቕፅሉ። እሳ ከዓ ተቃውሞኣ ትቕፅል ብሕጋዊ ኣገባብን ብቕቡል ኣገባብን እምበር ናይ መእከቢ ቦታ ዓፂኻ ሰባት ከይዘራረቡ ጌርካ ቆፀሮኦም ዝነበሮም ኣብኡ ከጥፍእዎ ግዜ ከም ዝፈሽልን ከም ዘብልን ጌርካ ንመን ሃስያ? ንዓኣቶም? ንህዝቢ ኤርትራ እዩ እቲ ማህሰይቲ፣ ነቲ ዝፅበ ዘሎ እዩ እቲ ማህሰይቲ። እቲ ኣኼባ እቲኣ እንተ ደኣ ተናዊሓ ወይ ከይተገብረት እንተተሪፋ እሳቶም ደቂሶም ክሓድሩ እዮም ገዝኦም። ንግዚኡ ክሓርቁ ክእሉ ኾኑ ገለ ካብ ኩላና ንላዕሊ ግን ወፅዓ ይበፅሖም እዩ። ከምቲ ንሕና ንውፅዖ እዮም ዝውፅዑ። መን እዩ ዝጉዳእ? እቲ ህዝቢ እዩ ዝጉዳእ። ብፍላይ ከዓ እቲ ዝለኣኾም ዝመረፆም ህዝቢ እዩ ዝጉዳእ። ኣብዚ ሕጂ ርኡይ ጌጋ ተሰሪሑ እዩ። በቃ ካልእ ዝኾነ ርኡይ ኣይተበደለትን ኣይኮንኩን ድብል ዘለኹ ኣነ። ተበዲላ ክትከውን ትኽእል እያ። ንዓ ዝስምዓ ነገራት ክህሉ ክእል ይኸውን እዩ። ሕጊ ኣይተማልአን ክኸውን ይኽእል። ግን ሕጊ ክተማልእ ሕጊ እንዳፍረስካ ኣይኮነን። ሕጊ ሓሊኻ ኢኻ ሕጊ ተማልእ። ሕጊ ተሓለወለይ፣ ፍትሒ ይከበረለይ ክትብል ከለኻ ፍትሒ እንዳገበርካ፣ ሕጊ እንዳገበርካ እምበር ኣነ ስለ ዝኸፈትክዎ እዛ ሩም በቃ ኣነ ጸሊኤዮ ኣለኹ፣ ክሳተፍ ኣይደለኹን፣ ስለዚ ኩላ ህልም ትበል ኣይበሃልን እዩ። ከምኡ ኣይበሃልን እዩ። እዚ ጌጋ እዩ። ከምኡ ቅኑዕ ኣይኮነን በፍጹም። እዚ ከምኡ እንድሕር ንገብር ኮይና ሰብ በብዝኾረዮ እንድሕር ደኣ ዓጽዩ ዝኸይድ ኮይኑ ህዝባዊ ሓላፍነት በቲ ዝግባእ መልክዕ ክፍጸም ኣይክእልን እዩ። ኣብ ኮሚቴ ኮንካ ክትሰርሕ ከለኻ ምቅሕሓር ኣሎ፣ ምቅይያም ኣሎ፣ ገለ ኣሎ። ግን ነቲ ናይ ብዙሓት ድምፂ ተገዛኢ ኮንካ ምኻድ ግን ግዴታ እዩ። ኣይትቃወም ኣይኮነን፣ ግን ከቃውመካ ዝኽእል ባይታ ክትፈጥር ደኣ እምበር ነቲ ዝጸላእካዮ ኩሉ እንዳዓጸኻ ተመሊሽካ ብደገ ኮንካ ክትቃወም ክልተ ሻዕ እኮ ኢኻ ትቐትሎ ዘለኻ ነቲ ስራሕ። በቲ ሓደ ስራሕ ከይከይድ ትዕንቅፎ ኣለኻ፣ በቲ ካልእ ከኣ መሊሽካ ከኣ ከምዚ ዓንቀፍካ ኮንካ ከኣ ትቃወም ኣለኻ። እዚ ጌጋ እዩ ኣሕዋት፣ ቁኑዕ ኣይኮነን። ደሓር ህዝቢ ምስ ተዃረኻ ኣይኮነን ክምጻእ ዘለዎ ናብ ህዝቢ። ጽቡቕ እንድዩ እቲ ምስ ተዃረኻ ምምጻእ፣ ናይ ህዝቢ ርእይቶ ከኣ ካብ መጀመርታ ከተኽብር ኣለካ። እንድሕር ህዝቢ ዝኽበር ኮይኑ ከም ህዝቢ ተመሓላሊፉ እዩ። መልእኽትና እኮ መሓላሊፍና ኢና ኣብ ገለ እዋናት። ኣይተሰማዕናን እኮ ንሕና። ኣይተሰማዕናን። ሓደ ህላላ ከም ድላዩ ዝጸርፍ ንህዝቢ፣ ከም ድላዩ ቃሕ ዝበሎ ጸርፊ ገይሩ ዘብል ንደቂ ኣንስትዮ፣ ንስንኩላን፣ ንኣረጋውያን፣ ንገለ ቃሕ ዝበሎ ኣብ ኣፉ ዝመጻሉ ጸርፊ ዝጸርፍ፣ ጸርፊ ከም ደርፊ ኮይኑ ዝስምዖ ሰብ ኣብ ኮሚቴ የእቲኻ ዓገብ እንተተባሃልካ፣ ጀስት ዝኾነ ኖ ግብረ መልሲ ነቲ ህዝቢ ከይሃብካ ምቕጻል ኣብኡ እቲ ጌጋ። ኣነ ካብዚ ናይ ሕጂ ንላዕሊ ኣብኡ እቲ ጌጋ። ሕጂ ደኣ እሞ ህዝቢ ተኣኪቡ እኮ እዩ መሪፅዎም እዞም ሰባት እዚኣቶም። ናይ ህዝቢ ሓላፍነት ፍጹም ኣለዉ። ብድሕሪ ህዝቢ ካልኦት ሰባት ኣይነእቱን ኢና። እዚ ንህዝቢ ሓላፍነት እዩ። ኣኼባ ካልእ መዓልቲ ምስ መጸ እንድሕር ደኣ እዚ ድሌታት ኣሎ ኣብ ቅድሚ ህዝቢ እቲ ጠለብ ተላዒሉ መእረምታ ይገበረሉ ምባሎም ከኣ ቅኑዓት እምበር ጉጉያት ኣይገብሮምን እዩ። ብድሕሪ ህዝቢ ተሞኽሊኻ ዝኾነ ነገር ምውሳኽ ምጉዳል እዚ ህዝባዊ ተሳትፎ ኣየብልን እዩ። እቲ ናይ ህዝባዊ ተሳትፎ ዘፍርስ ንዕኡ ዝስርዝ ኢኻ ትገብር ዘለኻ። ብኢዶ ዋኒንካ ኢኻ ለውጢ ተምጽእ ዘለኻ። ምርጫ እንድሕር ኢልካ ኣብ ቅድሚ ህዝቢ መሪጽካ ሰባት ዝኣልዩኻ ነቶም ህዝቢ ዝሃበካ ሒዝካ ኢኻ ትኸይድ። እንድሕር ጎዲልካ ድማ ናብ ህዝቢ ትምለስ። እንተስ ብኢሜል፣ እንተስ ብቴሌኮንፈረንስ፣ እንተስ ብስካይፕ፣ እንተስ ብፓልቶክ ነቲ ህዝቢ ዝመረጸ ኣኪብካ እሞ ከምዝን ከምዝን ዕንቅፋት ኣጋጢሙና ኣሎ እሞ ብኸመይ መእረምታ ንገብረሉ ኢልካ ሕጋዊ ዝኾነ ተኣሽሙ ተልብሶ። እንተዘይኮነ ግን እዚ ዘይገበርኩምለይ ኢልካ ስሬኹም ብክሳድኩም ኣውፅዋ ቅኑዕ ኣይኮነን። ስለዚ እቲ ዝኾረየ በቲ ዝኾረዮ ክኸይድ የብሉን። እቲ በቃ ባዕሉ ፈልጥ ዝብል እውን በቲ ባዕሉ ፈልጥ ዝበሎ ክኸይድ የብሉን። ሕጂ እውን ከምታ ዓንቶይ ሓድነትና ዝበለቶ ክእረም ዘለዎ ተኣሪሙ፣ ክተባባዕ ዘለዎ ተተባቢዑ እቲ ስራሕ እቲ ህዝቢ ዝመረፆ ህዝቢ ይቐፅሎ። ኣይ ቲንክ ኣነ ንፅባሕ ከማን ኣይንበል። እንድሕር ደኣ ዝከኣል ኮይኑ ለባማት ኣብዚ ውሽጥና እንድሕር ኣለኹም ሽማግለ ይውፅኡ፣ ሰለስተ ኣርባዕተ ነቲ ስራሕ ክቕፅል ዘኽእሎ ዓቕምን ገለን ፈጢሮም እቲ ስራሕ ኣወሃሂዶም ከም ዝቕፅል ይግበሩ። ዕርቅን ሰላምን ኣብ መንጎ ይፈጠር። የሕዋት ከይተዓርቁ ሃገር ክትዕረቕ ኣይትኽእልን እያ። ሽግር ክውገድ ኣይክእልን እዩ። ኣብ መጨረሽታ እዚ ከምዚ ዝዓይነቱ ፕሮግራም ኣይ ቲንክ ኣብ ፌስቡክን ኣብ ዩቱብን እንተዘይልጠፍ ኣነ ደስ ምበለኒ። እሱ ሃናፂ ይኮነን፣ ሃናፂ ይኮነን። ብፍላይ ሕጂ ብዙሕ ተስፋታት ዝስምዓሉ ዘሎ እዩ። ኣብ ፌስቡክ ገለ ርኢኹሞ ትኾኑ ኢኹም ሎም መዓልቲ ወፂኡ ዘሎ ብበዓል ሰሎሙን ተስፋ ማርያም፣ ብበዓል ኣበት ተስፋይ ወፂኡ ዘሎ ገለገለ ሓበሬታታት ኣሎ። ብኻልእ መልክዑ እውን ይረጋገፅ ኣሎ እዚ ጉዳይ እዚ። ባዕሉ ሓውና መረብ ምላሽ ትማሊ ክህበና ዘምሰየ ተስፋታት ቀሊል ተስፋ ኣይኮነን። ስለዚ ነዚ ሕጂ ዘሎ ክንሃስዮ ክንጎድኦ የብልናን። ንዕኡ ተኸታቲልና ከመይ ጌርና ምስኡ ስዒብና ሓደ ለውጢ ነምፅእ ዳ ኢና ክነብል ዘለና እምበር ኣብዚ ሰዓት እዚ ዕግርግርን ቆዮቓን ገለን ኣይ ቲንክ ነቲ ዝሰርሕ ዘሎ ጥራይ ተስፋ ዘቑርፅ፣ ነቲ ንዓና ክበታትን ዝፍትን ዘሎ ከዓ ተስፍኡ ንላዕሊ ይሰቅል እሞ ኣይ ቲንክ ስቃይና የናውሕ፣ ህላወና ከዓ ኣብ ሓደጋ የእቱ እምበር ዋላ ሓንቲ ጥቕሚ የብሉ። ስለዚ ካብዚ ንረብሓሉ ነገር የለን። ለባማት ኣሕዋት እንተ ደኣ ኣለኹም ሰለስተ ኣርባዕተ ኮንኩም ነዚ ጉዳይ ዝረኣይዎ፣ ብድሕሪ ገዛ ይተዓረ እዚ ጉዳይ እዚ ኣብ ውሻጠ ኣይውፃእ ከማን ንደገ ብውሻጠ ተዓርዩ እቲ ስራሕ ይቐፅል። ኣነ ከምኡ እየ ዝብል። እቲ ናይ ሓድነትና ደጊፈ እየ ዝዛረብ ዘለኹ ማለት እዩ። ቴንክ ዩ ቀኒለይ። ዌልካም ጎተና፣ ዌል ሴድ፣ ጽቡቕ ኣለኻ ወደይ። ደሓን ድሕሪ ኩላኹም ክዛረብ እየ። ንመን ክበል? ንልዋም ዶ ክባ ማዕበል? ማይ በላ። ወላ ደሓን ትስገረክ። ኪድ በል። ኖ፣ ኖ፣ ሕጂ ሳይባኒ ሓንቲ ወይ ሕራይ በል። ሶሪ። ኣድሚ፣ ኦኬ፣ ኖ፣ ኖ፣ ጸገም የለን፣ ኣጆኻ ደሓን። ኖ፣ ኖ፣ ብዙሕ ኣይዛረብን እየ፣ ወዲ፣ እቶም ለባማት ተዛሪቦም። ጸገም የልቦን፣ ጎ። 2 ሚኒት፣ 2 ሚኒትስ እየ ዝዛረብ፣ ሶሪ። ኖ፣ ጸገም የልቦን፣ ጎ፣ እናባኻ። ሓድነትና ጽቡቕ እንድያ ዘላ። ኣነ እቲ ርእሲ ዝውስኸሉ እንታይ ከምኡ ደእትወና፣ ኩሉ ሳዕ ዝሰርሕ ሰብ እዩ ዝጋገ። ንኸድጃ ይኹን ነቶም ኩሎም ኣባላት ስለ ዝሰርሑ ዘለዉ ክረዲት ክንቦም ይግብኣና እውን ኢለ እየ እኮ። ኩሉ ግዜ ኸዓ ኣብ ነቐፌታ፣ ርእሲ ነቐፌታ ኢኻ ክትምዕብል ትኽእል። ምኽንያቱ ተሰኪፍካ ነቲ ነቐፌታ ክትገብሮ ዝደለኻ ወይ ነቶም ዝሰርሑ ዘለዉ ሰባት ጌጋ ክገብሩ ከለዉ ወይ ከዓ ጌጋ ኮይኑ ትሰማዓካ ክበርሃልካ ምሕታት የብልሓና እምበር ኣየጉድመናን እዩ ዝብል ኣረኣእያ ኣለኒ። ግን ጀነራል ክንሪኦ ከለና ግን ኣብ ገዛና ስለ ንካታዕ ዘለና ኢና። ናብዚ ምምፅኦም ሓቃ እያ፣ ጽቡቕ እንታይ እዩ ዝበሃል እዩ። ሕጂ ከዓ ኣብ ተኣፋፊ ኩነታት ስለ ዘለና ካባና ንላዕሊ እንዳሰርሑስ ከምኦም ዘይገበርናስ ምቁንፃብ ኣይኮነን። የግዳስ ኣብቲ ዝሰርሕዎ ዘለዉ ኩሉ ግዜ ተሓጋጊዝካ ጉድለታትካ ከዓኒ ካባኻ ንላዕሊ ናተይ ጉድለት ካባይ ንላዕሊ ንስኹም ኢኹም ትርእይዎ። ንዓይ ኩሉ ሳዕ ቁኑዕ ኮይኑ ክስምዓኒ ዝኽእል ነገር ኩሉ ግዜ ድሕር ዳ ኤክስትራ ሓንጎል ተሓዊስዎ ንዓይ እውን ይሕግዘኒ እዩ። ምኽንያቱ እቲ ኣነ 100% ጽቡቕ ኢለ ዘቕርቦ ኣተሓሳስባ ምናልባት ብኣኹም እንድሕር ተወሲኽዎ ዝያዳ ክትበልጽ ስለ ዝኽእል ድሓር ኣብ ናትኩም ከዓ ርዒመ ከዓኒ ክስታ ክገብር ይኽእል ማለት እዩ እምበር ጽቡቕ ኣለኹም ኩልኹም። ስለ ብሃገሮም ዝተገደሱ፣ ስለ ክቃለሱ ዝደልዩ፣ ካባና ስለ ዝሓሙ፣ ካባና ንላዕሊ ከማን ይሰርሑ ኣለዉ። እዚ ዋላ ሓንቲ ሕቶ ዘድልዮ ነገር ኣይኮነን። ኣብ ቦትኡ እዩ ዘሎ እቲ ኣገልግሎቶም ኢለ እውን ተወፋይነት ትገብሮ ዘላ ከድጃ ኹን ካልኦት ኹኑ ንሕና ንዑ ኣናእስና ክንሪኦ ንኽእለሉ መንገዲ ብምንም መዐቀኒ ኣይከኣልን እዩ። ግን ነቐፌታ፣ ርእሰ ነቐፌታ ከዓኒ ጽቡቕ ባህሊ እዩ። ከብልሓካ ዝኽእል ስለ ዝኾነ ስለ ዝኣመንናሉ ኢና ተዋሲእና። ብኻልእ ኣይኮነን። ንረዳዳእ፣ ንሰማማዕ፣ ጌጋ ክመጽእ ከሎ ከዓኒ ብክስታይ ኣይኮናን ንወስዶ። ግን ኮንፍሮንት ክትገብር ከለኻ ኩሉ ግዜ ከዓኒ ንኽሕግዘካ ኢልካ ትገብሮ ነገር ስለ ዝኾነ ኣነ እንድሕር ምስ ጎታና ክሰማምዖ ዘይግብኦ ነገር ወይ ኣነ እሱ ዝበሎ እንድሕር ዘይተሰማሚዐሉ እቲ መልክዕ ዝህልዎ ጎተና ከሎ ክዛረብ ከለኹ እዩ ጽቡቕ ንማለት እዩ። ምኽንያቱ መልሲ ክህበኒ ዝኽእል ንሱ ጥራሕ ስለ ዝኾነ እቲ ቀንዲ ቀንዲ ቻለንጅ ዝገብሮ ነገር ክህሉ ከሎ እቲ ዋና እዩ ዝምልሳ ንምባል ኢና እምበር ብኻልእ ኣይኮናን። ከም ርእይቶ መጠን ግን ተሓባቢርና ንስራሕ። ኣጆኹም ኣጆና። ኩልና ሓልዮት እዩ ዘዛርበና ዘሎ። ኩልና ኣብዚ ዘለና ሓደ በጀካ ካብ ብሱል ዝወፅእ ጥራሕ ሓደ ክልተ እንቋቑሖ ተዘይኮይኖም መፅኦም ክዝርጉ ስለ ንጋዳደስ ኣሕዋት ስለ ዝኾንና ኢና እሞ ሃርድ ፊሊንግ ክህሉ የብሉን። ንዓይ ተተቃዊምኩምኒ ብሕማቕ ክሪኦ የብለይን። ስለ ንዓይ ተሓሊለ ይኹን ብወይ ኣነ ዝርድኦ። ስለዚ ኣይንፅላኣዮ። እዚ ኣጆኹም ኣጆና ንስራሕ ብሓደ። እዚ ክብለኩም ዝደሊ። Thank you. You welcome ማይ በላ። ልዋመይ፣ ልዋመይ፣ ልዋመይ። ናብ ኣቕበል ልዋም። ወይ፣ ቴንክ። ኣነሲ፣ እዚኣ ስራሕ ናይ 6 ወርሒ እዮም ዝብልዋ ነይሮም፣ ብፌስቡክ። ዋ፣ ምስ እንታይ ንበይና ክትዛረብ ዘሎ ደሓን ዶ? ዋ፣ ኣይስማዕን ዘሎ። ኦኬ፣ ሕጂ ጽቡቕ መጺኸ። እንደ ቁርምሩም ትብሉ ነርካ፣ ቀልጥፉ በል። ናባኸ ሕጂ። ነገር ዳለሊኻ ነበር ቢኮይ። ቢዋይ ሽኮር። ኤኒወይ፣ ስማዕ እንተለኹም ሓደ ሓደ በሉኒ። ስማዕ ኣለኹም። ትሕት ኢለ ዘረባ ኣለኹ። ሰብ ደቂሶም ኣለዉ። ሰብኣይ ገለ ደቀይ ደቂሶም ኣለዉ። ከይተሶም ኢለ። ኤኒወይ፣ እንታይ ደ ክብል ደለ እታ ናቕፋ፣ ቴንክ ዩ። ጎተና ሓወይ፣ ባይ ዘ ወይ፣ ናይስ፣ ክስታይካ ዘረባ ማለት እዩ። እቲኣ ስራሕ ስኒ ናይ 6 ወርሒ ስራሕ እዮም ዝብሉ ነይሮም። ከማን ከምዚ ነዊሕ ክስታይ ደብል ከማን ኣይኮነን። ሕጅስ ኣብዚኣ ናይ 6 ወርሒ ስራሕ ስኒ እታ ዝቐለለት ማለት ዝተሓተ ስራሕ ኮይኑ እታ ዝወሓደ ስራሕ ኮይኑስ ናብ ዓብ ነገር ንክበፅሕ እዩ እቲ ጉዳይ ማለት እዩ። ሕጅስ በዚያ ናይ 6 ወርሒ ዝኣክል ስራሕ ዕማም ንሸውዓቲኦም ተዋሃቦም ስኒ ክሰርሕዋ ዘይምኽኣሎም፣ ካልእ ማለት ከገፋፍሕዋ ምኽኣሎም ብጣዕሚ ክስታይ ኮይና ማለት እዩ። ብጣዕሚ ንዓይ ከምዚ ምሻለካ ክስታይ ገይረኒ ማለት እዩ። ደይ ቦትኡ ሂቦሞ ደይ ክስታዩ ማለት እዩ። ባይ ዘ ወይ ኤኒወይ እንታይ እየ ክብል ደልየ ማለት ግን ኣይ ሆፕ ኣብቲ ዝዓበየ ክስታይ ከብፅሕዎ፣ እሳ እውን ኣብቲ ምስኦም ክትመለስ ኣብቲ ስራሕ ከምታ ኣብ መጀመርታ ዝተቐበልዋ ካብቶም ሚእትን ገለን ሰባት ዝመረፅዎም ሸውዓቲኦም እዮም ተመሪፆም። ሸውዓቲኦም እታ ስርሖም ክገብርዋ ፅብቕ ማለት እዩ። ሓደ 2 ወርሒ 3 ወርሒ ክኸውን ከሲራ ኣላ መስለኒ፣ ኣብቲ ስራሕ የላን። ሕጂ ነቲ 3 ወርሒ ዝኸሰረቶ ብዕፅፊ ሸረር ኣቢላ ማለት እዩ፣ ኣቀላጢፋ ማለት እዩ። ኣብቲ ቦታኣ፣ ኣብቲ ከባቢኣ ማለት እዩ። እሳ ከዓ ክስታይ ትገብር ማለት እዩ፣ ትውድብ ማለት እዩ፣ ትፅውዖም ትእክቦም ኣብ ሓደ ማለት እዩ። ኣይ ሆፕ ከምኡ ክትገብር፣ እሳቶም ከዓ ከምኡ ገብሩ ኣለዉ። እቶም ኣብ ኣሜሪካ ዘለኹም፣ እቶም ኣብ ካልእ ዘለኹም ከዓ ስርሑ ሓግዙና ካብልኩም ኣለዉ። እሳቶም ጥራይ ኣይኮኑን እኮ እቲ እንታይ ዝበሃል ሰብ ምእካብ እዩ እቲ ስርሖም ማለት እዩ። ካልእ ስራሕ የብሎምን፣ ካልእ ዓቕሚ እውን የብሎምን እዞም ሰባት እዚኦም። ካብኣ ትቐልል የላን፣ ካብኣ ከዓ ትዓቢ ከዓ የላን ማለት እዩ። ስለዚ ሲ ነዛ ናይ 6 ወርሒ ስራሕ ሲ ናይ 6 ወርሒ ስራሕ ክነደዓቕ፣ ክንዕንቅፎ፣ ትግርኛ እኳ ከቢድና፣ ክንዕንቅፎ ኮለል ካብ ንብል ስኒ ካልእ ክግበር እዩ ከማን ዝፅበ ዘሎ ነው። ዕድሜና ሙሉእ ከመርሓና ዝኽእል ሕግን ቅዋምን እንዳሓተትናስ ናይ 6 ወርሒ ጉዳይ ክንገብር ደይ ምኽኣል ብጣዕሚ እዩ ዘሕዝን ማለት እዩ። ብዝኾነ ደለይቲ ፍትሒ እንተ ንፀብብ ፅቡቕ ነይሩ፣ ካብ ስኢልና ንገፍሕ ማለት እየ። ማለት እቲ ሽግርናስ ኣፅብብ ተነብሮ ማለት እየ። ስኢልና ኣይነግፍሓዮ ማለት እዩ። ልዋም እዚ እውን ንስኺ ኮንኪ ያ፣ እዚ ከማን ኣነ ኮይነ ክገርመካ ያ። ቢፎር ሽኮር እንድሕር ኣምፂ እኮ ኣነ ብጣዕሚ በላሕ እየ፣ ኦኬ፣ ተደልየ ማለት እዩ። ትርዲካ ከምኡ ጌርካ ማራኻ ኣይትንዓቐኒ ኢኻ። ኤኒወይ ግን እንታይ ዝበሃል ጭሮ ዓቕማ ትሕገም ልብሉ በታትና ናቕፋ ነብሲ ከመይ ደሓን ብዓቕመይ ደሓን ክሕጎም እየ ማለት እዩ። ሶ በጃኹም ናብ ኢሳያስን ናብ ወዱን ኣይተጎንብሑና። ሕጂ ከዓኒ ዝተጎንባሕና ይኣኽለና። ክስታይ ግበሩ፣ ተሰማሚዕኹም ኣሕፅር ኣብልዎ፣ ገላግሉና። ናብኡ ከም ዝሰግድ ኣይትግበሩና ተመሊስኩም ማለት እዩ። ስለዚ ነቲ ከም ኤርትራውያን ጥራይ ሕሰቡ። ቅድም ከም ኤርትራ እቲ ሃገርኩም ተረከቡ እሞኒ ሽዑ እቲ ደድልየኩም ከዓኒ ኣብ ውሽጢ ምስ ተረከብኩማ፣ እቲ ዓድኹም ምስ ሰራሕኩማ፣ እቲ ተሪፍኩም ዘሎ ከዓ ትሰርሕዋ ማለት እዩ። ቴንክ ዩ። ሳክት ኢደ ሓፍ ኣቢለ ነይረ፣ ግን ምስ በፅሓት ነሪ ጋይስ ተዛሪበ ማለት እዩ። ኦኬ።